كبابان بدي خزوك أخنا فات سلام سمايات يسكر أخنا فات سلام سمايات يبرر دمسنا سلاميو بعودا زنقود قد عفنان كبابان بدي خزوك دمسنا سلاميو بعودا زنقود قد عفنان كبابان بدي خزوك سلام مقاتا ككم حبرو خوحي جدد مأكل سرسي ما يتعلوا وتروز زنب لالي كرامات حلفا سر سلام أبلبنا تجنوعو هاي مسلمنا عماد نتاتنا يسافر مزمور سلام نزمر سلام تخطاتلت نايز channel كما يتخونو صبوك تكونو ناي وتر تمنيتنايو لومون كم وترو العلا قداس النزلوم زيناتات كاب كل كرنا ناي عالم فتشنان دلينان أمتينا لكم علينا كسام موداتا أمسانا كتون عدما بتعتنا نعدم عبنا له مارستي زبن ورا ننفس خايت عبرا بزا سمع وانقا أب سوريا نتا سرعات وديقو منقست هادي من مستبهالي كما يجيرهم يقوزازي والو من يعوتالو من كي خسرالو من تعويتو من وديقو نايمان استراتيجي نقد ميد دفيو نايمان كدحري تريفو كل كن رينا عبي تمرتي زلوو بروغرام دمايو تيزي كاب حماقون كتمهارال لكا كم زبهال أبنت هيكبركا أبنتنا يخلاكا زبل باعك كن فتنينا أبكو أبزوبانا مسن مصدما إثيوبيا نابيرترا نبتي بريزنت سياسكير وز نبره انترفيو زغنعي أقداسن تريرن قبر ملسي بمالو تملسي زي كونه انتاي تا أجندا أبو زيادة كانت تقرينا انتاي استراتيجي سلام تاي تقوملو انتاي يوم تا أجندا بوخرا بود اليوم زلو بخاميكا كتماتيك با أبزبلا رسغن رينا تازك سامو داتا مسانا صنعو بليز لايك قبرو بزوع تعارن بزوع دخامن إذا حتى دزي صراحة إزي تعستون نغربو سلازي تالايك مقبار أي تغطبو نسات حق زيانا بعلا نتي صراحنا نابكالوت كم زبات سلاز قبر so let's start أبزي جيمزي من عواتالو نايمان أجندا خيسرح له. So the rebels have won in Syria. But now let's zoom out a bit and look at the other big winner. That is Turkey. Their president Recep Tayyip Erdogan has claimed a major victory. For years he's been backing the Syrian rebels, and now that they've succeeded, he stands to gain. Our wish as Turkey is for our neighbor Syria to attain the peace and tranquility it has been longing for 13 years. Erdogan made that speech on Saturday as Damascus. So مجمريا أنت نسمع لنا من تعويت نسمع لنا كندي يوحلو حزب سوريا تعويت يلو سيلبريت كبر جلو ويون زيج درجلو بسوشيال ميديا تعود جن نايجو بوليتيكا داما سلازخونه من يزعوات اندحرينا تركو تعويتو داما ينلعلو كلون كزاربو لسلا زي دلين بر قطر حد عوتنا يزو كنا نايزو كله مسرح بفلاي ما موداغنا بشار الله صادن موداغنا سيريان قداماي عوت أبزي كله بليدكم مالهم إسرائيل يا تنبال بنيامين نتنياهو إسرائيل كم هاجر يكونس بنيامين نتنياهو تمراحي ملو بملو زت عوته أبزو كل مسرح نسيو مع التركي يس قال لنا قرب حناتهم كسلاسل اليوم قال لنا قرب قبيهم اتزعبيه استراتيجي زهر رمز اللوجن ناي بنيامين نتنياهو عب كباب كل التشعز قبرو انترفيو والله أبزو كلام سأخلنا شجر سلاد فترة لامبر أب كونغرس أمريكا تعديمو سك أد فترة زبلن قدامي تزا إراقيا بقى جميرهم صدام حسين كميكالات ورا لو مبان نوع تزاريبهم نسن تعاليهم كل سلام كوني لهم دحريو جن أبتدحريو كسعب زلهم دما ناي سوريا ناي ليبيا قدافن إلوام نيرو كمان ما مودة تدما إيران دما كسعبالو إل نيرو سلازي ناي نثن كالوت ونابت كباب زلوا كلن كنت هم زلوا so نجزيو ويون to some extent قالك كفيلا وعود زمز قبل عبز كونات زدما تركيو مخنياتو ناي تركي انتهي تعود كريين حج. Erdogan made that speech on Saturday as Damascus was falling and Assad was fleeing. Erdogan was addressing a crowd in the city of Gaziantep. It's near the border with Syria. It is home to hundreds of thousands of Syrian refugees. Erdogan was clearly pandering to the crowd, and they probably did not mind because Assad's fall was a victory for both these parties. The Syrian refugees. هجي ناي تركي أردوان دليتنا تنتهيون دحرينا بزح مغنياتات كل ويقولي حدا كابو أبتوشتو بزحات سورياويان سدة نياتات اللو بمليونات زغطسرو نعمتات دما زقبرو
ኣብታ ሃገር ድማ ፀቕጢ ስለ ዝፈጥሩ ዘለው ሰላም ተኮይኑ ክምለሱ ይኽእሉ but this is the least እዚ ኣገዳሲ ኣይኮነን ማለት ኣይኮነን እቲ ዝዓበየ ቱርኪ ፅልዋኣ ካብቲ ዘላቶ እዚ ኤርዶዋን ንቱርኪ ሓንቲ ሪጅናል ፓወር ሓያል ፓወር ንክትከውን ዝፅዕር ዝነበረ እዩ መቀላቀንቱ ኣብቲ ሪጅን ድማ መን ኢራን እዩ ነይሩ ኢራን ቱርኪ سعود عرب زياتهم وإمارات زيهم يوم أبتريجنس نايز زوباوي world global super powers يكونس regional powers كونه دتسعرو سلازي تبع تزعبي زخسرة إيران كون كله تزعبي استعوت دما تركي زخون زول لابزي مخنياتو سلامتاي مخانو بكارتا كن ريينا أبي زول تعودناتهم سلامتاي قتعوز غزر زلو. Syria's civil war is taking place at the confluence of 3 other wars. Israel's war on Hezbollah, Turkey's war on the Kurds, and America's war on ISIS. And that's why what happens in Syria is really important. Big country, 25 million people, and what happens there will of course affect all of the countries around it. Okay, so this is Obazi had a capti بالدعم تنقف زخونه زوبا زبحال انتلو الزوبازي إسرائيل الله تريوا الله مازين اشتيت إسرائيل زبحال سلازي أبتكو كندو زخون ليبانوس بحال كارلو زيناي حزب الله دوغلو دنبلو دلنا زين أزين عشت هاجراتين أبو دن كامس جوردان زبحال عب هاجريو سوريا أزي سفي هاجر بمنظر كاوز عب العراق and then نابال ترك تخيد مالتيو so مداوبتنا سوريا صبغ يركب رايوا العراق زبحال له العراق كابكم تشن حد انت يغاتي مو أمريكا بسن كنت كيميكالو أسوار دوغلو تبايلو مس فرسه سراويتنا أمريكا بتوشتلو تزعبي كفالات نايتي ويون أقداس كفالات نايتي سراويتنا أمريكا ما بيزلو أبتي دوب ناي سوريا يزلو أبتي ناي سوريا أبيراق كوينو أبيراق يزلو غيبلغن أبتي ناي سوريا أناي كفال ناي سوريا ندادن غازن زلو بوتا ناي سوريا سراويتنا أمريكا بولو أوكي جوردان تا جوردان تريوادلو نساتو دقفوم عطوقات جوجلي أوشتي سوريا لو بالعالي تركي نساتو دقفوم عطوقات جوجلي عطوق سراويت أب سوريا لو إسرائيل تدقفوم أبتنا القاعدة دوغلو دبال إسرائيل تدقفوم استفلاليو حيلتات له أمريكا تدقفوم باي ذا واي أمريكا تدقفوم كلتا عينت حيل اللويز بهالدلو هذا سي اي اس دقفو زلو تحد غالد ما بنتاغون تمنيستر مكلخال زدقفو بالي لماسك جوك جيروم نيروم نزي بزا ابيكس هذا سبوست جيرو بخلت توغن حق زالنا اين يوم يزعوت زلو اسكنغرو نامز بلا ينزبنا باب خلت افالو زي تبللو ابو تزراري بميرم سلازي ازي بوتازي ناي جو بوليتيكا كرفس تسوريا سرعه تغيروا منقص تعالي سوات And it's a real patchwork quilt. We can see that Hayat Tahrir al-Sham, who now are in control of Damascus, they've taken this strip, what looks like quite a narrow strip, but that's where the population is, that's where the cities are. And the area of red shaded territory is where the Syrian government has lost control. مبزحت جزء CNN BBC كفت كتب بالكلاك قدام هاي زمسك حبريت أنت يزلو زي HTS بال حياة تحرير الشام زبحال السو ناتو مراحي قال ملا بزع بوت راي نسو عيز وزلو بنتري والله تاكت عليها تراي تحت راي حزو زلو تاكت عليها زلا سا اتي حياة تحرير الشام زبحال زلو حيز وزلو سا دن اتك اي حن على تغينو ولا حد دي حزو زلو يزي تمنقس عيز وزن نبره اجري ما تمنقس سلز ودغه زحزو زغور حيز وزلو زي بحال مالتي بچا زبله بمولو ريو اتناي كرد حيلتات كردس ناي كرد حيلتات زوم كردي سنهلا كريمنا مستناي تركي ابل علي زلو روزاد مسلتي بينك حبر تاريخ مدماسو تركت حجزوم اتوقات جوجل ناي سوريا زبالو نساتومين حسابتي دماسكس حسابتو رئيس كتماون مستي حياة تحرير الشام زبال مسؤول كيلوم نيرومي زبال زلو حججن حاديك ناتو جيم كسال سلز جمري كونتات تغير له نزون عبد الحريق كنرياكم فتنينا قتل من الله خاله انا ايدنتيفايد زبالو خالو بچا أمريكا بزعبتها تطلع كريو خايدلينيوم تشترى أبكال جن كرينا أمريكا جهزته بزعبتها تكنزلوا أبز بوتازي سلزي بنيو ناي راشا بيزالو سنهلا كرينا أبزي كندمنتاي تهاجر تجوزازة كمزلا كندمنتاي تهاجر تجفالقة دكتات أجيبها خمزلا معناته إذا قد دايزي سوريا حراوزي عيلو كندي جره لبو ويون نتي سوبرفيشال زيناريو سلام متشي قال ملز بلالو جن قدامي معلتي حاولت تفرش تخليها بانك تخليها قال تقبر تخليها ست زغال لك كفالي then after tomorrow انتك متي tomorrow and after tomorrow تسمع انتك متي كمكو ام جزي غلافون ريناينا تحغواسن عللتان ጨብጨባን ከተማ መላይን ገለመለን እኮ حاولت تات ملايين እኮ ተራዩ اب صدام حسين وانت رايو كويس እቶም ናይ صدام حسين ቅርሲ ዘፍረሱ ብጣዕሳ
ተጣይሶም ክበኺዩ ከለው ቪድዮ ኣብ ካልእ ገይረልኩም ነይረ ምናልባት ትሪኢኹም ኣለኹም ስለዚ እቲ ዝግበር ዘሎን ድሕሪኡ ዝመፅእ ኩነታትን ምርኣዩ ኣብ ዑመር አልበሽር 2018 ምስ ወረደ ተጋጢሙ ሆይታ ጫው ታጓስ ሳዕስዒት ገለመለ በቃ ኩሉ ሽግሮም ቅንጥጥ ኢሉ ዝኸይድ እንገስወት ኣይሶመናይ ሳለስቲ እቲ ጉዳይ ካብቲ ዑመር አልበሽር ዝነበሮ ከንቆልቁል ታሕቲ ገጹ ክኸይድ ጀሚሩ ፀኒሑ ድማ ተፈንጂሩ እዚ ሕጂ ንሪኦ ዘለና ሱዳን ኣይተበላዓይ ትስተ ምናልባት ካብ ዘላቶም ዝኸፈ ክመፅእ ይኽእል ኸውን እዩ ምክንያቱ ምትትታው ናይ ብዙሓት ሓይልታት ስለ ዘሎ ስለዚ እዛ ቪድዮ ትሪኦ ዘለኻ ሲንጋፖርያዊ ኣይኮነን ወይ እውን ኡጋንዳዊ ኣይኮነን ዝሪያ ዘሎ እዛ ቪድዮ እዚኣ ኤርትራዊ ዝሪያ ዘሎ ኤርትራዊ ክትኮይንካ ትሪያ ዘለኻ እዚ ሓደ ዓቢ ትምህርቲ እዩ መንግስቲ ክቕየር ይኽእል ስርዓት ክቕየር ይኽእል መራሕቲ ክቕየሩ ይኽእሉ ሃገርካ ግን ጓኖት ዝዝውርዎ ሓይልታት እንተለካ ኮይኑ ኤግዛክትሊ እቲ ኣብ ሊብያ ዘጋጠመ ኣብ የመን ዘጋጠመ ኣብ ሶማልያ ዘጋጥም ዘሎን ዘጋጠመን ኣብ ሱዳን ንሪኦ ዘለና ሕጂ ድማ ኣብ ሱርያ ንሪኦ ዘለና እዚ ትዕጫ ነዚኣ ድማ ኣብዚ ቻነል እዚ ቀፃሊ ዝዛረበላነ ኣብቲ እቲ ህዝቢ ካብዚ ነገር እዚ ዝያዳ ክመሃር ከም ዘለዎ ንቐፅል ብዙሕ ክትሪኡ ኢኹም ዝትስቐለለ ኢኹም Also, presumably, HTS will move into those areas. But when we look at the identities and the interests of all those other groups, they're really quite different. So HTS, here they are, they want an Islamic government in Syria. But in the north, in the purple there, supported by Turkey, the National Army of Syria, they actually want a secularist government. They absolutely don't want a religious government. And the Kurds, the SDF, the Syrian Democratic Forces, they want a separate Kurdistan of some sort. So although their flag is the Syrian flag, they actually want to break Syria up, at least to carve out some sort of autonomy. እንታይ ከይደሊ እዞም ኩሎም ብጥቃት እቶም ናይ ደገ ግደፎም እቶም ናይ ደገ ሓይልታት እስራኤል ድዩ ቱርክ ድዩ ኣሜሪካ ድዩ ካልኦት ሓይልታት ራሻ ድዩ እቶም ብደገ ዘለው እሶም ግደፎም እስከ ንግዚኡ እቶም ኣብ ውሽጢ ዝቃለሱ ዝነበሩ ነቲ ሃገር ናፃ ንምምፃእ ተባሂሎም ዝቃለሱ ዝነበሩ ጥራይ እቲ ኤችቲኤስ ዝበሃል ዘሎ እንታይ ዝደሊ ሸሪዓ እስላማዊ እዩ ክሳብ ቅድሚ ቁሩብ ግዜ ሓደ ግብረ ሽበራዊ ብናይ ኣሜሪካ ኤፍቢኣይ ድማ ክሳብ 100 ሚልዮን ከረየኩም 100 ሚልዮን 10 ሚልዮን ነዚ ዝሓዘ ወይ ዝቐተለ 10 ሚልዮን ክንበኩም ኢና ክሳብ ሕጂ ተኣዋጅውን ኣያለይዎን ኣለዉ እዚ እቲ ሓደ ክኸውን ከሎ ናይ እስላማዊ ሕጊ ብላዕሊ እቲ ሮዛ ዘሎ ድማ እቲ ቱርክ ዝትግፎም ሲሪያ ናሽናል ኣርሚ ዝበሃሉ ንሳቶም ድማ ናይ መንግስቲ እስላማዊ ስርዓት ዘይኮነ ኖርማል ዓለማዊ ወይ ኖርማል ሴኩላር ጋቨርንመንት ክህልዎም እዮም ዝደልዩ ኩርድሽ ናቶም ኩርዲ ናቶም ዕላማ ኣለዎም ኣይሲስ ኣለዉ ናቶም ዕላማ ዘሎ ኩሎም እዚኣቶም ድማ ኣብቲ ጉዳይ ኢዶም እትዮም ኣለዉ እዞም ኩሎም ብሓደ ተረዳድዮም ኣብ ሓደ ጣውላ ክመፅኦም ሓደ መንግስቲ ክምስርቱ እዮም ክትብለን ትኽእል ኢኻ ኦኬ ኩሎም እዚኦም ዝደፍዎም ካልኦት ኣሎ ብደገ ስለዚ ናይ ደገ ኣጀንዳ ከሳስዩ እዮም ንሳቶም ድማ እቶም ናይ ደገ ድማ ንሓትሕዶም ንኣብነት እስራኤልን ኢራንን ሓደ ዓይነት ዕላማ ክህልዎን ኣይክእልን እዮም እናተን ዕላማ ኣለዎን እስራኤል ብዝተኻለ መንገዲ እቲ ሱርያ ዝበሃል ሓያል ሃገር ክኸውን ከምዘይኩሉ እያ ክፅዕር ብፍፁም ከተዳኹመያ ሓደው ሰራዊታ ውሽጢ ኣትዩ መሬት ዘድልዮም ናይ ምስዕፋሕ ተልእኾኦም ይፍፅም ኣለዉ ስለዚ ኣሜሪካ እቲ ዘሎ ናይ ሱርያ ሓይሊ ብፍፁም ናብቲ ማዕድናት ዘሎ ቦታታት ከምዘይቀረብ ስለዚ ሓያል መንግስቲ ኮይኑ ናተይ ዝብሎ ብዛዕባ ፀጋታቱ ዘይሓስብ መንግስቲ ክኸውን እዮም ክደልዩ ምክንያቱ ትረብሓ እውን ስለ ዘሎ ስለዚ እዚ ዓይነት ምጉዝዛይ መራሒ ከይዱ ሱርያውያን ይነብሩ ነይሮም እዮም ቀደም ቅድሚ 2014 ከም ካልእ ህዝቢ ማለት ንጉስ ነይርዎ ንጉስ ኣብ ስዑድያ ሳሎ እንድዩ ንጉስ ኣብ ቀጠር ሳሎ እንድዩ ኣብ ዑማን ኣሎ ኣብ ባሕሬን ኣሎ ኣብ ኩዌት ኣሎ ኣብ ኢማራት ኣሎ ስለዚ ነጋወስ ኣብ ካልእ እውን እኮሉ ስለዚ ከም ናይ ካልኦት ድማ ናይ ንጉሳዊ ሂወት ነይርዎ ድሓር ግን እቲ ጉዳይ ዲሞክራሲ ዶ ንፍትሒ ዶ ኢሎም ዝኣተውዎ እቲ ኩነታት ህዝቢ ክፈናቐልን ክበታተንን ዕግርግርን ከጋጥሞ ጀሚሩ ሕጂ ኸ ተመሊሶም ሰላም መፅኡ ካሎ ይብሉ ኣለዉ እቲ ጉዳይ ግን ብድሕሪ መጋረጃ እንታይ ይካየድ ኣሎ ነዚ ኩሉ ሰብ ኣስተብሂሉ ክርዮን ክመሃረሉን ዘለዎ እዩ ናይ ራሻ ቭላድሚር ፑቲን ኣካይዳ ኣብዚ ከገርመኩም ይፅንሕ ኢለ ክርአኩም እየ ግን for themselves. And there are lots of external interests as well. Of course, the Russians have been effectively thrown out of Syria, at least in terms of political influence. They're holding on to their two bases at the moment on the coast. We'll see if they keep them. But Israel, very important. It works with the southern groups who also are trying to resist a religious government or an Islamic government in Damascus. Turkey in the north is supporting a number of northern groups for the same sort of purpose. And the United States has got its own interest in holding on to this area, this de-confliction area. So, tomnai what's ሓይልታት ድማ ኣሜሪካ ትሪእዋ ኣለኹም ብወገን ኢራቅ ኮይና ኣገደሲ ቦታት ዝበላቶ ሒዛት ኣላ እስራኤል እስላማዊ መንግስቲ ኣብቲ ዓዲ ከይህሉ ከምኡ ድማ ንዓ ስጋት ዝፈጥረላ ዘበለ ኩሉ ነቲ ስጋት ኣብ ምእላይን ምፅራግን ትጓየላ
ረብሓናትካ ምስላእ ስለ ዝኾነ ራሻ ብዝተኻለ መንገዲ ነቲ ሒዛቶ ዘላ ስትራቴጂካዊ ቦታታት መደብ ኣብ ሓይሊ ባሕርን ከምኡ ድማ ሓይሊ ኣየር ዘለዋ ንዑ ንምድሓን ኩሉ ዝከኣላ ክትገብር ክትፍትን እያ ቱርኪ ብንያው ዘድልያ ቦታታት ክትወስድ እያ ግን ቱርኪ ተወሳኺ ካልእ ቻሌንጅ ኣለዋ ሕጂ ምክንያቱ ሱርያ ወዲቓላ መንግና ኣሎ ገለ ካብቶም ዘውደቐ ኩርድ ማለትካ ኣንጻር ናይ ሱርያ ናይ ተርኪ ምስ ተርኪ ኩሉ ግዜ ምስ ተቃለሱ እዮም ድሮ ኣይሶምን ናይ ሳልስት ኣብቲ ውሽጢ ኩናት ሓድሽ ጀሚሩ ኣሎ እሱ ድማ እቲ ኤርዶዋን ወይ ቱርክ ትድግፎም ዕጡቃት ጉጅለን እቶም ኩርዳውያንን ንሓትሕዶም ክተሃራረሙ ጀሚሮም ኣለዉ ስለዚ ኣይሶምን ናይ ሳልስቲ ናፅነት መፅኡ ገለ ይበሃል ኣሎ እቲ ኩነታት ግን ነዚ ይመስል ኣብ ዝረኣዩ particular part of the country there has been fighting between Turkish-backed factions and Kurdish separatists. For more, let's cross to Ankara and correspondent Jasper Mortimer. Jasper, there have been claims and counterclaims regarding what's been happening in the north of Syria since the fall. So, ድሮ ኣብ መንጎቶም ኩርዳውያንን ናይ ኩርዲ ዕጡቃት ጉጅለን እቲ ናይ ቱርክ ትድግፎምን ሓትሕዶም ምክንያቱ ቱርኪ ሓደ ካብቲ ዕላማ ነቲ ናይ ኩርድ ምንቅስቃስ ክድምስሶ እያ ትደሊ በሻር አልአሳድ ድማ ምስቶም ኩርዳውያን ይተሓጋገዝ ኣሎ ነቶም ኩርዳውያን ይድግፎም ኣሎ እዚ ኣብ መንጎም እምበር ቀደም ኣብ መንጎ በሻር አልአሳድን ኣብ መንጎ ናይ ቱርኪ ኤርዶዋንን ምሕዝነት ነይሩ እዩ ንመለስ ኣብዚ ንስማዓዮ President. Throughout the civil war, Turkey opposed Assad's regime. It was reportedly personal. Erdogan and Assad used to be friends. They even went on a family holiday together once. But things turned sour in 2011. When the Syrian civil war began, reports say that Erdogan made a personal appeal to Bashar al-Assad to go easy on the rebels. But Assad ignored him and unleashed a bloody crackdown. Erdogan is said to have taken this personally. He was furious that his supposed friend would shun his advice thus. So he began to publicly oppose the Syrian regime and started supporting rebel groups. Most notably, a group called the Syrian National Army that controls vast swathes of northern Syria. So ኣብ ድሕሪት ክምለስ ከለና ቱርኪ ናይ ቱርክ መራሒ ኤርዶዋንን በሻር አልአሳድን ፅቡቅ ዕርክነት ዝነበሮምን ዝፋተውን ብሓደ ቫኬሽን ዝገበሩን መራሕቲዮም ነይሮም እቲ 2011 ብዓረብ ስፕሪንግ ተባሂሉ ምስ ጀመረ ነቶም ዝቃወሙ ዝነበሩ ክሕምሽሾም ኢሉ ምስ ተበገሰ እቲ ናይ ሱርያ መራሒ ክትንካእ ከም ዘለዎ ኣብኡ እቲ ዝገብሮ ዘሎ ምናልባት ከይበርትዖ ገለገለ ኢልዎም ኣብኡ ክሰማምዑ ስለዘይከኣሉ እቲ ድማ ጉዳይ ሃገሩ ስለዝኾነ ንናይ ደገ መራሒ ሰሚዑ ኣብ ጉዳይ ሃገሩ እትን ክብል ስለዘይክል ብኡ ገይሮም እቲ ኩነታቶም ተፈላለዩ ድሮ ኣብ መንጎኦም ብርቱዕ ዝኾነ ፅልኢ ነይሩን ቀፂሉን ጥራይ ዘይኮነ ኣብ መወዳእታ እቲ ሃገር ክትፈርስ ክኢላ ማለት እዩ እታ ሱርያ ትበሃል እቲ መራሒ ገዲፉ ነቲ ኩነታት ገዲፉ ክሃድም ክኢሉ ማለት እዩ እዚ ኩነታት እዚ ከምዚ ካብ ኮነ እቶም ኣብ መንጎ ክልቲኦም ዘለዉ ድማ ሕጂ በሻር አልአሳድ ነቶም ኩርዳውያን ክሕግዝ ከሎ ዋላ ደቂ ሱርያ ይኹኑ ናይ እቲ ኩርዲ ዝበሃል ኣብ ዝተፈላለዩ ሃገራት ዘሎ እዩ ሃገር ናቶም ኩሎም ዝቃለሱ ዘለዉ እዮም ኣብ ኤውሮፓ ኣብ ብዙሕ ሃገራት ኩርዳውያን ስደተኛታት ከም ዘለዉ ንሪና ቱርካውያን እዮም ዝመስሉካ ግን ቅርብ ኢልካ እንተቐሪብካ ብዙሓት ኩርዳውያን ኮይኖም እዮም ፀንሑካ ብዙሕ ከርተትን መከራን ዝረኣዩ ምዃኖም እዩ ዝንገር ስለዚ ኣብዚ እዋን እዚ ኣብ ሱርያ ዕድል ረኪቦም ስለ ዘለዉ ሃገሮም ክሃንፅሉ ዝኽእሉ መንገዲ ኣሎ እቲ ዘገርም ካብዚ ኩሉ ናይ ራሻ ጉዕዞ እዩ ልስን ኣብዚ ናይ ራሻ ትኸዶ ዘላ መንገዲ ሓደ ዓብይ ትምህርቲ እውን ይንኻልእ The flag of the Syrian rebel groups was raised over the Syrian embassy in Moscow on Monday, a symbolic end to 6 decades of Assad rule. Moscow may have given asylum to Bashar al-Assad and his family, but the Kremlin is now looking beyond its old ally to ensure the security of its foothold in the Middle East, its two major strategic military assets in Syria, an airbase in Hamaimim and a naval base in Tartus. So, እንታይም ዝፍትኑ ዘለዉ ራሻ ሓይሊ እቲ በይዝ ናይ ባሕሪ ናቶምን ናይ ኣየር ናቶምን ንምድሓን ዋላ እኳ ነቲ መራሒ ናይ ሱርያ በሻር አልአሳድ ዕቁባ ሂብናዮ ኣለና እንተበሉ ነቲ ኤምባሲ ናይ ሱርያ ኣብ ራሻ ዘሎ ግን እንታይ ገይሮም መስከ ባንዴራ ናይዞም ተዓዊቶም ዘለዉ ዕጡቃት ጉጅለ እዚ ብዚ ትሪእዎ ፀናኩም እዛ ባንዴራ እዚኣ ኣብ ኤምባሲ ናይ ሱርያ ኣብ ራሻ እዩ ድሮ ነቶም ዕጡቃት ጉጅለ ተቐቢሎም ባንዴራ ናይቶም እዚ ባንዴራ ናይቶም ዕጡቃት ጉጅለ እዚ ሕጂ ንበሻር አልአሳድ ኣውዲቖም ዘለዉ ናቶም ባንዴራ እዩ ስለዚ ናቶም ባንዴራ ኣብቲ ኤምባሲ ናይ ሱርያ ኣብ ሞስኮ ክገብሮ መሪፆም እዚ እንታይ ማለት እዩ ድሮ ፖዚሽን ቀይሮም ከም ዘለዉ ኣሚን ፖለቲካ ክሳዕ ክንደይ ቀልጢፍካ ምስ ረብሓ ክትቅየር ከም ዘለካ እዩ ዘርእየካ ሓደ ብርቱዕ ፖለቲከኛ ወይ እውን ዲሰንት ፖለቲከኛ ዝበሃል እንታይ እዩ ረብሓናቱ ዝቐድም እዩ ተርጂኹን ረብሓናቱ ምስ ረብሓናቱ ክትዓፃፀብ ዝኽእል ማለት እዩ ቭላድሚር ፑቲን ኣብ ብርቱዕ ዝኾነ ኩናት ኣብ ዩክሬን ከም ዘሎ ይፈልጥ ኣሎ ኣብ ወሳኒ ደረጃ ድማ በፂሑ ኣሎ
ኣብ ካልእ ዓቕምታቱ ክበታትን ከም ዘይክእል እቲ ውሳነ ንበሻር አልአሳድ ክሕግዞ ዘይከኣለ ብዙሕ ትንተና እንዲ ዝወሃቦ ዘሎ ግን ሓደ ካብኡ ሰራዊት ናይ በሻር አልአሳድ ንነፍሱ ክቃለስ ስለ ዘይፈተነ ክሕግዞ ኣይክእልኒ ካልኣይ ድማ ኦቨር ኤክስተንድድ ክኸውን ስለ ዘይመረፀ ይብሉ ምክንያቱ ኣብ ብርቱዕ ኩናት ብዙሕ ዓቕሚ ዘድልዮ ዘሎ ኩናት ኣብኡ ስለ ዘሎ ተወሳኺ ካልእ ግንባር ከፊቱ ኣብ ካልእ ሽግር ክኣቱ ይደልኒ ሳልሳይ ድማ ቅድሚ ምውዳቕ ናይ በሻር አልአሳድ ናይ ቱርክ መራሒ ኤርዶዋን ደው ኢሉ ንፑቲን ረኺብዎ ከም ዝነበረን ተዘራሪቦም ከም ዝነበሩ እውን እንታይ ከም ዝተባሃሉ ግን ርግፀኛ ኣይኮንኩን ግን እቲ ርክብ ከም ዝነበረ ኣብዚ ኣብ ኤክስ ኣብ ዝተፈላለየ ቦታ ቪድዮ እውን ኣምፂልኩ ነይረ ሶ እንታይ ኢና ንርኢ ዘለና ጂኦፖለቲካል ጌም ፑቲን ኢሚድየትሊ ንበሻር አልአሳድ ዕቑባ ሂቡ ኣይጠለብክዎን ግን ምስቲ ዝመፅእ መንግስቲ ክንሰርሕ ድልዋት ኢና ብምባል መርገፅና ተቐይሩ ኣሎ እዚ ሓደ ዓቢ ትምህርቲ እዩ ኣብ ኩሉ ዓውደ ኩናት ትዕወት ማለት ኣይኮነን ትወጥቀሉን ትሰዓረሉን ኣሎ ስዕረትካ ቀልጢፍካ ተቐቢልካ ግን ስትራቴጂናትካ ክትቅይር ምኻል እውን ሓደ ዓቢ ልቦና ኮይኑ ትሰሚዑኒ ንዓይ ምክንያቱ ኤቭሪ ባትል እቲ ናይ መወዳእታ ዓወት ኩሉ እቲ ረብሓታትካ ፀጋታትካ ከመይ ዋሂድካ ዕላማኻ ትሃርም እዩ እምበር ኣብ ነፍሲ ወከፍ ኩና ዝኣተኻዮ ንኣብነት ፕሪምየር ሊግ ክትፃወቱ ኮይንካ ነፍሲ ወከፍ ፀወታ ክስዕሮ ግዴታ ኣይኮነን ተናገደሲ ነጥብታት ጥራይ ክትእክብ ክትክእል ኣለካ ስለዚ ኣብዚ እዋን እዚ ቭላድሚር ፑቲን ክሳዕ ክንደይ ምስ ረብሓናቱ ገሊኦም ንሱርያ ጠሊምዋ ገለዮም ዝብሉ ግን there is a lot of things ሰራዊት ናይ ሱርያ ጠቕላላ ከይተዋግአ እዩ ይድሂቡ ስለዚ ኣብ ውሽጡ ምናልባት ነቲ በሻር አልአሳድ ኩላቶም ተሰማሚዖም ድዮም ዕድል የብልካ ምውፃእ ኢሎሞ ወይስ እንታይ እዩ ዘይነፀረ ኩነታት ኣሎ በቲ ኮይኑ በቲ ግን ቭላድሚር ፑቲን ነታ ቦታ ነታ ቤዝ ናቱ ንምድሓን ይጓየ ይርኢ ኣሎ ምስኦም ሓድሽ መፅኦም ዘሎ ሓይልታት ንክሰርሕ ድማ ድልውነት and the naval base in Tartus. This is a subject for discussion with those who will come to power in Syria. For now, we're witnessing a period of transformation and extreme instability. Therefore, it'll take time, of course, and then serious conversation will be needed with those who will have power. Syria provides Russia with a gateway to the Mediterranean Sea, and Moscow has also used the country as a staging post to fly its military contractors in and out of Africa. It also has military aircraft at other Syrian airports around the country. But as rebel fighters made their lightning advance towards Damascus over the last week, Russia proved unable or So እንታይና ንርኢ ዘለና ሞስኮ ወይ እውን ቭላድሚር ፑቲን ኣገዳሲ ካልኩሌሽንስ ክገብር ተገዲድሉ ኣብዚ እዋን እዚ እዚ ቤዝ እዚ ናይ ሱርያ ዘሎ ቤዝ ተኸስሮ ተኽኢሉ which is very እኳ ክብላ ይክእልኒ ግን ተኽእሎ ኣሎ ኣሜሪካ ካብዚ ቦታ እዚ ኪካዊት ንክገብርዎ ኩሉ እዚ ከኣሎም ክገብሩ ከም ዝኽእሉ ቢካዝ እዛ ቦታ እዚኣ ንቭላድሚር ፑቲን ንራሽያን ኣዝያ ኣገዳሲ ቦታ እያ ዘላ ስለምንታይ ኣብ ሜዲተራንያን ሲ ኣብቲ ማእከላይ ባሕሪ ዝኾነ ይኹን ቦታ የብሉን ምንቅስቃሳት ናቶ ብፍላይ ኣብ ኣፍሪቃ ዝገብሮ ዘሎ ምንቅስቃሳት ካብ ራሻ ተበጊስካ ጥራይ ሎጂስቲካሊ ዘዋፅእ ኣይኮነን እዚ ቦታ እዚ ስለ ዘለዎ ግን ቀደም ኣብቲ ቦታ እቲ መራኽብ ኣለዎ ቤዝ ኣለዎ ካብ ራሻ ብነፈርቲ ብገለ መፂኣዊ ይመፃ ካብኡ ናብ ኩሉ ዕላማታቱ ዝዝርግሕ መዋፈሪ ናቱ ካብ ራሻ ወፃኢ ዝያዳ መዋፈር ናቱ ካልኣይ ድማ ኣብቲ ግዜ ኩናት ናይ ዩክሬን መራኽብ ናቱ ሓደጋ ይወጥቀን ነይሩ እዩ ምክንያቱ እቲ ኔቶ ዝተፈላለየ ኣፅዋር ናሃበ ዝተፈላለየ መራኽብ ናቱ ተሓሪመን እየን በቲ ክሪሚያ ክንቀሳቐሳ ከለዋ ስለዚ ካብቲ ቦታ ትከርሕቐን እውን ኣለዎ ምክንያቱ ናይ ባሕሪ ኩናት ስለዘየለ ክሳራታት ጥራይ እምበር መክሰብ ዘይብሉ እዩ that's why ካብቲ ቦታ ርሕቐናሉ ነይረን ነዚኣ ቦታ እዚኣ ክኸስራ ተኽኢሉ ዓብይ ስትራቴጂካዊ ስዕረት ክኸውን ከም ዝኽእል ቭላድሚር ፑቲን እዩ ዝንገር ስለዚ ነዚ ቦታ እዚ ንምዕቃብ ብዙሕ ፃዕሪ ክገብር ከም ዝኾነ ኢና ንርኢ ዘለና እዚ ራሻ ሓንቲ ካብተን ብብርቱዕ ዝተሰዓረትን ካብዚ ጉዳይ እዚ ኩናት ናይ ሱርያ ስትራቴጂካዊ ስዕረት ዘጋጠመ ሃገር እያ ግን ነቲ ስዕረት ተቐቢላ ንዕኡ ንምስትኽኻል ድማ ስትራቴጂዮም የቃናንዑ ኣለዉ ኦኬ ኣሜሪካ ከንታይ ይገብር ኣለዉ ኣሜሪካ ስከንዝገር In the Middle East, where the United States launched multiple airstrikes across Syria late on Sunday night. B-52 bombers, F-15s, and A-10 fighter jets carried out about 140 precision strikes on at least 75 targets belonging to militant groups. Now, Washington said the strikes were carried out to prevent ISIS and other terror groups from exploiting the chaos in the country. The airstrikes came hours after Syria. So, America, بنفرت كوينات ناتا بتن عبيت نفرتن جيتاتن تدقيما ንሱርያ ሓመድ ትገብራላ ሳድማ ነይናይ ዕላማታት ኣይሲስ ዘለዎ ምክንያቱ እቶም ዳዓሽ ዝበሃሉ ዘለዎ ካልኦት ሓደገኛታት ሓይልታት ዘለዎ መን ይከኣምኖም ነዚኦም ነው እዚ ነቲ ረብሓናቶም ዘሳልጥ እዩ ሜይቢ ኣብቲ ከባቢኦም ዝኾነ ሰብ ክቐርብ ከም ዘይክእል ዝኾነ ይኹን ተቃዋሚ ዝኾነ ይኹን ሓይሊ ኣብቲ ቤዝ ናቶም ኣብቲ ከባቢ ንሶም ክሕዝዎ ዝደልዩ ክቐርብ ከም ዘይክእል ገይሮም እዮም ዝሃርሙ ዘለዉ ክኾኑ ይኽእሉ እዩ ስለዚ ንኣሜሪካ one of the biggest ዓወት ዘመዝገቡሉ እዚ
ነዳዲ ዘለዎ ቦታ ነቲ በሻር አልአሳድ ድሮ ከልኪሎም ነይሮም እዮም መንጢሎም ነይሮም እዮም ስለዚ እቲ ነዳዲ ድሮ ኣብ ኢድ ኣሜሪካ ነይሩ ሕጂ ድማ ብዚ ሰፍሐ ከም ዝደለይዎ ምክንያቱ ኣብ ሱርያ ሓያል መንግስቲ ክህነፅ ኣይኮነን ልክዕ ከም ኣብ ኢራቅ ዝረአናዮ ከም ኣብ ሊብያ ዝረአናዮ ከም ኣብ ሱዳን ንሪኦ ዘለና ከም ኣብ የመን ንሪኦ ዘለና ሓያል መንግስቲ ክመፅእ ኣይኮነን እቶም ዕጡቃት ጉጅለ ንሓድሕዶም ክባልዑ እዮም ንሓድሕዶም እናተባልዑ ከለዉ ሽግር ክገድድ እዩ ድሮ ብኣሽሓት ዝቁፀር ህዝቢ ብመኻይን ክሃድም ጀሚሩላ ካብቲ ሃገር እቲ ቪድዮታት ዘርእዩና ዘሎ ብዙሕ ሰብ ዝኣቱ ዘሎ ዘምስሉ ፌክ እዩ ብዙሕ ሰብ ይሃድም ከም ዘሎ ምክንያቱ ዝህድም ምክንያት ካለው ትዕግርግር ንሪኦ ኣለና ምናልባት ሰብ ቁሩብ ምስ ተረጋገ ክምለስ ይኸውን ብረቶም ተሰኪሞም ዝተፈላለዩ ዕጡቃት እዮም ኣብቲ ዓዲ ኣትዮም ዘሎ ስለዚ ብረት ተሰከመ ኦርጋናይዝ ዘይኮነ ሓይሊ እንድሕር ኮይኑ ናብ ፀገም ክወስደካ ዘሎ ተኽእሎ ዓብ ስለ ዝኾነ ብዙሕ ሰብ ብፍላይ እቲ ሃይወይ ንስእኒ ቱርክ ዝኣቱ ብዙሓት መኻይን ናብኡ ከም ዝኸዳ ዘርኢ ቪድዮ ላብ ካልእ ግዜ ከምፃልኩም እየ ምክንያቱ እቶም ተዓዊቶም ዘለዉ እዚኦም እዮም እኔ ለከርየኩም እየ እቶም ተዓዊቶም ዘለዉ ዝበሃሉ ዘለዉ መን ምዃኖም Leader Bashar al-Assad's regime was toppled by rebel groups. President Joe Biden said he was closely monitoring the developments in the region after the government's collapse. After 13 years of civil war in Syria, more than half a century of brutal authoritarian rule by Bashar Assad and his father before him, rebel forces እንታይ ኢና ንርኢ ዘለና ምዕራባውያን ሃገራት በብወገኖም ዘዝመስሎም ነገራት ክገብሩ ኢና ንርኢ ዘለና ዘዝመስሎም ስጉምቲ ደድመስሎም ደደዋፆም ግብረ መልሲ ይህብለው ብሓፈሻ ምዕራባዊ ዓለም ኣዝዩ ሕጉስ እዩ ዘሎ ግን ኣብቲ ሓጎሶም ድማ ኩሉ ግዜ ምልክት ሕቶ እዮም ዝገብሩላ ዘሎ ምክንያቱ ካብቲ ዝሓለፈ ዓመት እንታይ ካብቲ ዝሓለፉ ሃገራት እንታይ ለውጢ ክመፅእ ይኽእል ማለት እዚ ኩነታት እዚ ካብቶም ዝሓለፉ ነገራት እንታይ ክቕየር ይኽእል እንታይ ለውጢ ክመፅእ ይኽእል ከምቶም ቅድሚ ሕጂ ዝነበሩ ንሓድሕዶም ዝባልዑ ዝነበሩ ዲ ወይስ ገለ ለውጢ ክመፅእ ይኽእል ከም ናተይ ትዕዝብቲ ግን ወላ ሓንቲ ለውጢ ክመፅእ ከም ዘይክእል ድሮ ኣሜሪካ እቲ ወታደራዊ ምንቅስቃሳት ናታት ንሪኦ ኣለና ስለዚ ካልኦት ሃገራት ኤሮፓ ድማ ናተን ግብረ መልሲ And echoing the sentiment were America's allies France, Canada, the United Kingdom and Germany. Welcome the fact that Assad has gone. The Syrian people had to put up with his brutal regime for far too long. We're talking to regional allies. It's very important now that there's a political settlement, a political way. እንታይ እዮም ዝብሉ ዘለዉ ኩሎም ኣሳድ ብምኻዱ ኣዝዩ ናይ ሕጉሳት ኢና እንተኾነ ብዙሕ ጥንቃቐ ዘድልዮ መድረክ ከም ዝኾነ እተን ሃገራት ናብ ካልእ ኣብ መኣዝን ክኸዳ ከም ዝኽእላን ብዙሕ ጥንቃቐ ክግበር ከም ዘለዎን ይዛረቡ ኣለዉ ውብልቲ forward, and it's very important that we emphasise that civilians and minorities must be protected in this process, but very pleased that Assad has fallen. Viele haben nicht nur die Hoffnung, sondern natürlich auch Sorgen. Syrian President Assad brutally and violently oppressed his own people for more than a decade. He has tens of thousands of lives on his leben kann und das Recht und Ordnung. ጀርመን ከም ሚልዮናት ለሚልዮን ዝኾኑ ሱርያውያን ስደተኛታት ዝተቐበለት ሃገር ብጉዳይ ናይ ሱርያ ኣገዳስነት ኣለዋ ቆላሕት ኣለዋ ምናልባት ምዚ ሕጂ ፀረ ስደተኛታት ፖለቲካውያን ፓርቲታት መፅዎ ዘለዉ ዓብ ጉዳይ ክኸውን ይኽእል እዩ ብሓፈሻ በሻር አልአሳድ ምእላዩ ንጀርመን ዓብዪ ፅቡቅ ዜና እዩ ኣንርግፀኛ እቶም የማናይ ክንፊ ዝኾኑ ፓርቲታት ብኣንክሮ ይዕዘብዎ ከም ዘለውን ዘድሊ ስጉምቲ ክወስዱ ክጓዓዩ ከም ዝኽእሉን ስለዚ ብሓፈሻ እንታይ ኢና ንርኢ ዘለና በሻር አልአሳድ ወዲቑ ናይ ኤሮፓ ኩነታት ድማ ዓለም ድማ ነቲ ዝቕፅል ዘሎ መድረክ ብኸመይ ክቕበልዎ ይኾኑ እቶም ስልጣን ዝቕበሉ ዘለዉ ሓይልታት እንታይ ይመስሉ እስከ መጀመርያ ክንርኢ ድሕሪኡ እንታይ ዝፅበያ ዘሎ እቲ ሃገር ክንርኢ portrayed the leader of the terrorist group Hayat Tahrir al-Sham because 2017, the US embassy in Syria, well, it put a price on his head, $10 million to bring him to justice. And now the Western media has made a U-turn. Well, what a difference a day makes from... ኣብዚ ትሪእዎ ኣለኹም እንታይ ትሪኢ ኣለኹም ነዚኣ ኩሉ ሰብ ክዝክራ ፅቡቅ ገይሩ ክፈልጣ ድማ ንደሊ ምዕራባዊ ሚድያ ንዝደልዮ ነገር ክሳዕ ክንደይ ከም ዘጋንኖ ሲኤንኤን ክልተ ዓይነት ሪፖርት ኣብ 2016 ብዛዕባ እዚ መሐመድ ጀላኒ ዝበሃል ዘሎ ናይዚ HTS ዝበሃል ዘሎ ሓላፊ እዩ እንታይ ኢሎም ነይሮም Syrian jihadist هذا جهاداوي مالتيو جبهة al-Nusra has announced it is severing ties with Al-Qaeda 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 and changing its name to جبهة فتح al-Sham ስለዚህ ካብቲ ኣብ 2016 ብዛዕባኦም ዝበሃል ዝነበረን ሎሚ ዝበሃል ዘሎ ሎሚ ኸ Syria Opposition Forces ይብልዎም ኣለዉ ስለዚ ተቐደም ሓደ ሲሪያን ጂሃዲስት ግሩፕ ከምዚ ኣኽራሪ ዝኾነ ጉጅለ ይብልዎ ነይሮም ሕጂ ድማ ሲሪያን ኦፖዚሽን ፎርስስ ቀይሮሞ ትሽም ማለት እዩ ስለምንታይ እዚ መራሒ እዚ ምስ ኣሜሪካ ምስ ናይ CIA በቕረባ ይሰርሕ ከም ዘሎ እዩ ዝረአ ዘሎ ዋላ ተከዳድኑ እዮም ዝብልዎ ስለዚ
ንዑ ዝያዳ እቲ ሚድያ ዝያዳ ኣብኡ ዘተኮረ ዝገብር ዘሎ ግዝያዊ መንግስቲ ድማ ንሱ ክመርሖ ከም ዝኾነ እዩ ዝበሃል ዘሎ እቲ መሰጋገሪ መንግስቲ ዝበሃል ዘሎ ስለዚ ንዑ ዝያዳ ኣሜሪካ ኣብኡ ፎከስ ገይራ ከም ዘላ ነቲ ዝደልይዎ ሰብ ቀደም ሰይጣን ይብልዎ እንተ ነይሮም ጸኒሖም ከመይ A U-turn, well, what a difference a day makes from then until now. And the groups evolved from being jihadists into rebels, or in some reports even dubbed opposition forces. So, BBC رأيهم تايلهم نيرهم jihadist take over in rebel held Idlib sparks alarm. ስለዚ እዚኦም ሰባት እዚኣቶም ጅሃዳውያን ነታ ኢድሊብ ትበሃል ከተማ ክቆፃፀርዋ ከለው አላርም ክግበር ኣለዎ ይብሉ ነይሮም እጂ ድማ ሲሪያን ሬበልስ ቀይሮሞም ካፕቸር ሰከንድ ሜጀር ሲቲ አፍተር ሚሊተሪ ዊዝድሮውስ ስለዚ እንታይ ንርኢ ዘለና ከመይ ገይሮም እቲ ናራቲቭ ይቕይርዎ እዚ ከዓ ዓብ ትምህርቲ ክኾነና ክኽእል ኣሎ እቲ ሚድያ ዝደልዮ ነገር ከመይ ገይሩ ናብ ፅቡቕን ናብ ሕማቕን ክእምናካ ከም ዝኽእል ቮይስ ኦፍ አሜሪካ እንተሪእና ድማ እንታይ ኢሎም ከም ዝንሪኦ ዘለና jihadist ብሎም ነይሩ ኩሎም ጅሃዳውያን ብሎ jihadist እዩ ነይሩ ሽሞም takes over strategic town in northwest Syria ኢድሊብ ትበሃል ከተማ ማለት እዩ ነይሩ እዚ ኣብ 2022 ይትማል ማለት 2014 ከ Syrian rebels ኩሎም ከም ዝተማኸሩ Syrian rebels ጥራይም ዝብሎም advanced toward Hama city pressuring Assad and his allies ይብልሎ ማለት እዩ ስለዚ ኩላቶም ጽቡቕ ዝኾነ ምድላዋት ገይሮም ነይሮም ኣብዚ ኸ ብኣፎም እውን ክሳዕ ክንደይ listening to this are going to wonder why they should believe you. You are still a specially designated global terrorist by the United States with a $10 million bounty on your head. Your group is a prescribed terrorist organization by the United States, by the UN, by the EU, and others. I say to people, don't judge by words, but by actions. I believe... ሰብስንታይሊ ካምለካ ስኻሲ ሓደ ዓብይ ግብረ ሽበራ ምዃንካ ኣብ ብዙሓት መዛግብቲ መንግስታት ናይ ኣሜሪካ ኤውሮፓ እንግሊዝ ካልኦት ከም ግብረ ሽበራ ተመዝጊብካ ዘለኻ ኢኻ ስለዚ ብኸመይ ሰብ ካምለካ ተፅበ ዘለኻ ኢሎሲ ብዘረባና ዘይኮነስ ብግብርና ረኣዩና anyway ኩልቲ ድራማ እንታይ ከም ዝመስል ክትርእይዎ ኢኹም እንታይ ይፅበያ ኣሎ እዚ ሃገር ናይ መወዳእታ እዚኣ This movie before, does Syria go the way of Iraq to a point and even Libya in that it becomes this power vacuum and a breeding ground for terror groups? Well, in some ways, it's already there. Remember, ISIS remains present in eastern Syria, and today, U.S. forces conducted multiple airstrikes against ISIS camps to prevent them from rising up. Syria is already broken into 4 or 5 pieces, with the Kurds, Turkish-dominated forces, Jordanian-influenced forces, and now the latest Hayat Tahrir al-Shams. So, comes ብለኩም ዘሎ ቱርኪ ጽባሕ ንግሆ ናይ ሱርያ መጻኢ ናይ ጽባሕ ናይ ሱርያሲ ካብ ናይ ሊብያን ኢራቅን ይፍለጥ ኾን ኢልዎሲ እንታይ ጽባሕ ኣድልየካ ሎምን እዮም ተማኻኺሎም ዘለዉ እዚ ኢልዎ ዛዕባ ጽባሕ ምግማት ኣየድልየካኒ ሎሚ ድሮ ትምምቕቓልን ንሓድሕዶም ምብላዕን ብዝለዓለ ደረጃ ዝቕፅለላ ዘሎ ሃገር እያ እዚኣ እናበለ ይዛረብ ዘሎ ኦኬ so much about Syria now we're going to shift ኣርእስቲ ክንቀይር ኢና ከም ወትሩ ድማ ናብ ቁጠባዊ ኣርእስቲ ክንቀይር ክንፍትን ኢና and stay with me. I can tell you a lot of eyes were opened when Bitcoin hit 100,000. And I can tell you a hell of a lot more eyes are going to be opened when Bitcoin hits 1 million. And I'm confident it's going to hit 1 million. I think we're all confident in this room. Eric is Bahalshimu, Abu Donald J. Trump, President in America. What do you see? The President in America, Donald Trump. ወዲ እዚ ኤሪክ ይበሃል ሓደ ካብቶም ነቲ ቢዝነስ ናቱ ነቲ ናይ ሪል ስቴት ኢምፓየር ናቱ ወይ ቢዝነስ ናቱ ካብ ማኔጅ ዝገብሩ እዩ ስለዚ ብዛዕባ ኣብ ናይ ቢትኮይን ኮንፈረንስ ከም ኣቦ ተዓዲሙ ኣብ ዝተዛረበሉ ኣብ ዘንቀረባ መዓልታት ቢትኮይን 100,000 ምስ ሓረመ ብዙሕ ሰብ ቆላሕታ ብዛዕባ ቢትኮይን ክጅምር ክዛረብን ካምፓኒታት እቲ ዎል ስትሪት ወይ እውን ገለ ዓይኑ ክኸፍት ጀሚሩ ዝያዳ ብዛዕባ ክግደስ ጀሚሩ ስጉምቲ ክወስድ ጀሚሩ ኢልዎ ቢትኮይን $1 million ክትሃርም ከላ ድማ ዝገደደ ክኸውን እዩ ይብሎም ኣሎ ኣብዚ ሩም ዘለና ኣብዚ ቦታ ዘለና ድማ ቢትኮይን ሓንቲ ቢትኮይን $1 million ክትበፅሕ ምዃና ኮንፊደንት ኢና እናበለ ዝነግሮም ዘሎ ኮንፊደንት ኢና this is a very important ኩሉ ግዜ ብዛዕባ ቴክኖሎጂ ክትዛረብ ከለና ብዛዕባ ነገራት ክንዛረብ ከለና ካብቶም ነቲ ኩነታት ዝፈልጥዎ ክትሰምዕ ክትክእል ኣለካ ስለምንታይ ከም ዝብል ዘለኹም ኢሎን ማስክ ቅድሚ 25-26 ዓመት ተዛረበ ስምዕዎ You see as the future of the internet? I think the internet is the superset of... እንታይ ለሓቲታቶ መጻኢ ናይ ኢንተርነሲ ኣብ 1998 እዚ 98 ነፍስኩም ሕሰብዋ
መጻኢና ኢንተርኔት እንታይ ክኸውን ኢልካ ትሓስብ ኢላቶ ንሽተይ መንእሰይ ኢሎን ማስክ ነይሩ ድሮ ቀዳማይ ካምፓኒ ናቱ ዝሰርሓሉ ዝነበረ እዚ ካብ ሳውት አፍሪካ ተሰዲዱ ንኣሜሪካ መፅኡ ማለት እዩ ኢንተርኔት እንታይ ክኸውን ኢልካ ትሓስብ ኢላቶ ሎሚ ኢሎን ማስክ ብዛዕባ መጻኢ እንታይ ይብል ኣለኻ ክትግምቱ ክትክእሉ ኣለኩም ከስማዓኩም የሱ is the superset of all media. It is the be-all and end-all of media. One will see print, broadcast, arguably radio, essentially all media folding into the internet. And what the internet amounts to is it's the first of two-way communication medium that is intelligent. It allows consumers to choose what they want to see, when they want to see it, and whether that be radio, whether that be print, whether that be television, broadcast. I think it's going to revolutionize all traditional media. So, ኢሎን ማስክ ኣብ 1998 መጻኢና ኢንተርኔት እንታይ ክኸውን እዩ ዝበልዎ ንኩሉ እዚ ሚድያ ሬቮሉሽን ክገብሮ ለውጢ ሰውራ ክገብረሉ እዩ ኩሉ እዚ ሚድያ ቴሌቪዥን ሬድዮ ጋዜጣ ትሪእዎ ዘለኹም ኩሉ ኣብ ኢንተርኔት ክኸውን ኢልዎ everything is going to be on internet ስለዚ እዚ ኩሉ ትገብርዎ ዘለኹም ናብ ኢንተርኔት ክቕየር እዩ ንሱ ኮንሱም ክገብሮ ይብል ኣሎ እዚ ክዛረብ ከሎ ሎሚ ኸ እንታይ ይብል ኣሎ ንበዓል ኢሎን ማስክ ብዛዕባ መጻኢ ፅቡቅ ኣፍልጦ ዘለዎም እዩ እዚ ብዛዕባ መጻኢኻ ካብቶም ዝፈልጥዎ እንተሰማዕካ ዝበለፀ እዩ ሎሚ ኸ ብዛዕባ ክሪፕቶ እንታይ ይብል ኣሎ ወይ እውን ገለ ካብቲ ንሱ ዝዛረበሉ ዘሎ ኣርእስታት እስኪ ክንሰማዕ ኣብዚ more than $100,000 per. This as investors anticipate Donald Trump will usher in a new era of crypto-friendly policies and legislation during his first 100 days. What's that mean to you? Chris Giancarlo is the former chairman of the Commodity Futures Trading Commission under Donald Trump. Good morning to you. Thanks for coming in here. Here's a Treasury document called Bitcoin Digital Gold. We've heard that before, okay? That's one element. እንታይ እዮም ዝብሉ ዘለዎ ቢትኮይን 100,000 ምስ ሓረመት ንድሕሪት ተመሊሳ እያ ሓንሳብ 100,000 ኣብ ከባቢያ ቀንያ ድሕሪት ትብልስ ኢላ ኣላ እዚ ከዓ ገዳስነት ኣለዎ ኣብይ ቦታ ኣሎ ብዘይገድስ እቲ ትራጀክቶሪ ንመጻኢ እንታይ ክኸውን ከም ዝኽእል እየ ዘፍልጠኩም ዘለኹ ተራሰብ ያነ ናይ ተራሰብ ስለ ዝኾንኩ ናተይ ምኽሪ ጥራይ ምሃብ እኹል ኣይኮነን ካባይ ኣፀቢቖም ዝዓብዩ ነዚ ኩነታት ድማ ብቐረባ ዝፈልጥዎ እንታይ ይብሉ ኣለዉ ሰሚዕካ ብመንገዲ መኣዝንካ ከተስተኻኽሊ ይዕድመኩም ሶ ትሬጀሪ ሰክረታሪ ናይ ዩኤስ ትሬጀሪ ማለት ናይቲ ሃብቲ ናይቲ ሃገር ቁጠባ ናይቲ ሃገር ዝመርሕ ሰብ ማለት እዩ ቢትኮይን ምስ ዶላር ኣይተወዳድርዎ ኢልዎ ቢትኮይን ምስ ወርቂ ዝወዳደር ኢሉ ባዕሉ ተዛሪቡ ዋላ እቲ ናይ ፌደራል ሪዘርቭ ሓላፊ ዘሎ ጀረሚ ፓውል ኣብ ዝሓለፈ ምስ ኣዋጥርዎ ዶላር ብቢትኮይን ኣይህሰን ኢልዎ ቢትኮይን ንወርቂ እንተሃሰየ ምክንያቱ ዲጂታል ጎልድ ስለ ዝኾነ ስለዚ እቶም ዓበይቲ ናይ ቁጠባ ኣንጻር ቢትኮይን ዝነበሩ ንቢትኮይን ምስ ወርቂ የወዳድርዎ ኣለዉ እዚ ከዓ እቲ ኣናሎግ ወርቂ ዝጅበት ክኸውን ከሎ እቲ ድማ ዲጂታል ቨርሽን ናቱ ምዃኑ እቲ ካራክተሪስቲክስ ድማ ክልቲኦም ወርቂ ብቐሊሉ ኣይርከብን እዩ ቢትኮይን ድማ ጠቕላላ ይስራሕን እዩ ስለዚ ኣብ ኩሉ እቲ መለክዕታት ዘወዳድሩ ኣብዚ ብሰፊዑ እቲ ኮንሰፕት ኣብ ኮርስ ናተይ ክሪፕቶ ዝብል ኮርስታት ኢኹም ብሰፊዑ ክትመሃርዎ ትኽእሉ እዚ ብሓፈሻ ሓንቲ ኣብዚኣ ኣላ ግን ኢሎን ማስክ ዝበላ Next one, Elon Musk praising El Salvador's Impresso crypto reserve. All right, so that's an interesting relationship. እንታይ ንርኢ ኣለና እዚ ኢሎን ማስክ ዝገብሮ ዜና እዩ ኣብዚ እዋን እዚ ንሱ ዝፅሕፎ ንሱ ሪያክት ዝገብረሉ ነገራት ዜና እዮም ኣብዚ እዋን እዚ ቢካዝ ነምበር ዋን ኤክስትራኦርዲነሪ በልሕ ሰብ እዩ ካልኣይ ድማ ኣዝዩ ሃብታም ሰብ እዩ ፅልዋ ኣለዎ ፕሬዚደንት ዶናልድ ትራምፕ ድማ ቅረብ ዓርኪ እዩ ስለዚ ኣብ ፖሊሲ ናይ ዓለም ዓብ ፅልዋ ዘለዎ ሰብ እዩ ናይ በቀለ ዝበሃል ናይ ኤልሳልቫዶር ትበሃል ሃገር ንክሪፕቶ ንቢትኮይን ተቐቢሉ ንቢትኮይን ሪስክ ከም ድሌቶም ኣብቲ ዓዲ ኮርፖሬሽን ክገብሩ ኣፍቂዱ ጥራይ ዘይኮነሲ ሃብቲ ናይቲ ሃገር ቢትኮይን ብሕሱር ከሎ ክገዝእ ጀሚሩ ስለዘማኽርዎ ኣብዚ እዋን እዚ ሃብቲ ናይቲ ሃገር ወይ ከዓ ዌልስ ናይቲ ሃገር ክንደይ በፂሑ ለስከ 603 ሚልዮን ድኻ ሃገር እያ እዚኣ ሃብታም ኣይኮነትን 603 ሚልዮንን 340,991 ዶላር ማለት እዩ ስለዚ ቢትኮይን ስለ ዝገዝኡ ሃብቲ ናቶም ረይዎ እቲ ቻርት ኣብ ታሕቲ ረይዎ ካብ ታሕቲ ከመይ ገይሩ ኣብ ሰማይ ደይብሎ ስቲል ክቕፅሉ ምዃኖም ድማ መመሊሶም ይገዝኡ ኣለዉ ስለዚ ሃገራት ነዚ ክኽተላ ኣለዎን ኢሎን ማስክ ነቲ መንግስቲ ኣሜሪካ ቁርጡ ንክኸውን ዝሰርሕ ዘሎ እዩ ዶች ዝበሃል እቲ ኤፊሽንሲ ዲፓርትመንት ኦፍ ጋቨርንመንት ኤፊሽንሲ ዝበሃል ንሱን ቨቬክን ይመርሕዎ ኣለዉ ስለዚ ክልቲኦም ነዚ ጉዳይ እዚ ናብቲ ስትራቴጂካዊ ቢትኮይን ስትራቴጂክ ኣሰት ንክኸውን ዝገብርዎ ዘለዉ ፃዕሪ ናብኡ ንክደፍእ ክሕግዝ ዝኽእል እዩ ኩሉ እዚ ንሪኦ ዘለና ድማ እቲ ክሪፕቶ ቡሊሽ ከም ዝኸውን ንላዕሊ ገፁ ንክኸይድ ብዙሕ ተኽእሎታት ከም ዘለዎ ኣገይን እዚኦም ሰባቶም ተራ ሰባት ኣይኮኑን ኢሎን ማስክ ዶናልድ ትራምፕ ድማ መብፅዓት ኢሎም ነይሩ ደቁ ድማ ድሮ ኣቦኦም እንታይ ክገብር ምዃኑ ስለ ዝፈልጡ ዘለዉ ኣብቲ ናይ ክሪፕቶ ሴክተር ሄቪሊ ኢንቨስትድ ኣለዉ ስለዚ እዚ
إذا كل جزء نزينا نبذ مسألكم زلوا صبوا غيركم كتسعلوا لنا يجمع. A lot of eyes were opened when Bitcoin hit 100,000. And I can tell you a hell of a lot more eyes are going to be opened when Bitcoin hits 1 million. 1 million. I think we're all confident in this room that it's going to hit 1 million. So, كاب حدا 100 شعبة حيلنا celebrate نقبر لنا حدا مليون بس حنت بيتكوين دما celebrate كنقبرينا سلازي عبزلنا دم كلنا ويننا من بلا لو دونالد ترامب زين تايم مالتيو 100 الشهر على يقدر له مسلكا لعليو بزح عينت جمجمات نجزلو ندونالد ترامب ودو من وبلكم يلا ناتكم زد اللي مزنعة تقبروا كم وقت قبر زي تقولتوينكم أب كورسي أتيكم تمهيركم أب تدرار هي وداتكم زبل حبري تواسيتكم زد اللي سقوم تغتوزوا يقدمكم ولا بنشتك بقصة تدخلوا كل تدر ليكم حبري تدما أب تدرار هي وداتكم ويون أب كومنت سكشن نايزا فيديو قالكم كابو تبقسوا حجي نبزو بانا كنسجرينا مجمر يا دما بزي قداس فيديو ناصر بچم أبز حلفة بريزنت سياس أقداسي انترفيو غيرو خمسة نبرن بزعبا علماوي زوباون كمون قداينا عدو انتظاري بنيرو زعبا إثيوبيا دما أقدس تزاربا تزاري بنيرو أنا تزاربا مستقبلات برياكس غبر كله زربا زي إثيوبيا بخمي قبر مالسي بولو يعلا قداس نت كله يو زمدنا مونغو أزيان هجرات نبي قصة قصة كم زغل كابت قبر مالسناتهم كنت متن كلنا مهنياتو እቲ ፕሬዝደንት ዝብሎ ዘሎን ንሳቶም ክርድዎ ዝኽእሉን ከመይ ክኸውን ይኽእል ኣገናዚብካ ምርኣይ ከደሊ እዩ ኦኬ ንሳቶም እዛ መልሲ ክቡ ከለዉ ኣስተውዒሎም ተማኺሮም ዘትዮም ንውሽጦምን ምስ ደገ ዘሎ ኣጀንዳታቶም ተዘራሪቦም ተዋፃእና እያ ዝበልዋ እዮም ገይሮም ዘለዉ እታ ኣዘራርባ ጥራይ ዘይኮነ እቲ ታክቲክ ዝጥቀሙሉ ድማ ክንርኢና ሕጂ ሰሞኑ የኤርትራው ፕሬዝዳንት ኢሳያስ አፈወርቂ በሀገራቸው ኤርትራ ቴሌቪዥን ጣቢያ ቀርበው የሰጡት ቃለ ምልልስ መነጋገሪያ ሆነው ቆይቷል። በብዙ ፖለቲካዊና ኢኮኖሚያዊ ችግር ውስጥ የምትዳክረውን የሚያስተዳድሯትን ሀገር ጉዳይ ረስተው አብዛኛውን የቃለ ምልልስ ጊዜያቸውን በሌሎች ሀገራትና በኢትዮጵያ የውስጥ ጉዳይ ገብተው መስተዋላቸውም ለብዙዎች አግራሞትን ፈጥሯል። በተለይ ሶን ታይም ዝብል ዘለው ሓደ ካብቲ بزعبا عالم ززاربو بزعبا استفلالي هجرات تزاربو بزعبا وشتاو عدو زيادة كزارب نيرو يا تزاربا زي جنتايو هذا كابتي تيبيكال أنصار سياس كزاربو خلو زتك عملو تاكتيك زي بزعبا عالم مزراب كم حاتياتي زقود صار بزعبا عالم تريو زلغا حسابات كمقلات نوري كونن من البعض كالو تاجرات كمو بزعبا أمريكا كزاربي كلن يوم بحفشاجن كن منتاي بزعبا عبدو زي تزاربي بزعبا دقي تزاريبو فزيجي لجيتيميت عن نقبلين اسك ريتوناتومي كبلو خليم فاين نغطسل تزاربا ለብዙዎች አግራሞትን ፈጥሯል። በተለይ ደግሞ በህግ መንግስት መስተዳደር ብርቅ በሆነባት ሀገር የኢትዮጵያን ህገ መንግስት ለመተቸት የሞከሩበት መንገድ ሌላው አስገራሚ ገጠመኝ ሆኖ ተስተውሏል። እንግዲህ እንደሚታወቀው በአንድ ሀገር ውስጥ ህገ መንግስት ወደ ስራ ሲገባ ፍጹም ጥንቅቅ ብሎ ላይሆን ይችላል። ለአብነት ያህል የዲሞክራሲ ቁንጮ ተደርጋ የምትታየው አሜሪካ እንኳን ህገ መንግስቷን ከ25 ጊዜ በላይ አሻሽላለች። ኢትዮጵያም በህገ መንግስቷ ላይ ሶንታይም ዝብል ዘሎ ክልተ ኣገዳሲ ነጥብታት ድማ ኣብዚ ይጥቀሙላና ኣለዉ ዘን ክልተ ነጥብታት ድማ ፕሬዚደንት ኢሳያስ ተዛሪቡለን ጥራይ ዘይኮነ ኤግዛክትሊ ኣጀንዳ ክፈጥሩለን ምዃኖም ኣነ እውን ኦልሬዲ ዝተዕዝብቲ ነይሩኒ ወይ ትፅቢት ነይሩኒ ሓንቲ ብዛዕባ ሕገ መንግስቲ ናቶም ኮሜንት ክትገብረሉ ከም ተራሰብ መይቢ كم حدا ناتهم سألاقي زقطر خازلو بزعبة حاجة من جسناتهم ويون قوام ناتهم كتزارب تجميركا ناشنال ترت ويون حاجراوي سألاقيه بمبال أنصاركا بروباغندا نخجبرو زبالة عدلي تفتر الله هذي سفيع زخنة بزعبة حاجة من جسي سجمات أبتي أبز حاجر حجزلو بريزنت سياس أبتي زرباك زرب كله نكبلاشيل ويون ني كقناة ابن أبيلو يكون تتكلم لكن it doesn't matter أقدر سيكون صوتهم تاي تكملوا حاجة من جسنا تا إثيوبيا بملا أصل الزملكات نزل حاجة من جسي زهرم سلاعين هاي زهاجري سلاعين هاي زبي فهم زلي زلوخة كل جزء أبرصهم كفتو دلوا نايدقة سلاعيهم زلي زلوا سلامتاي وش تعود سجمناتهم كفتحوا وصلوا زي كله نايدقة سلاعي سلزي نزيع حاجة من جسنا نبعلهم أبعدو البريزنت سياس أبعدو حاجة من جسوا زي بلو حاجة من جسنا كومنت نخجبر من فقاتي بو يوم زبلوا زلوا حاده كالا انتاي بلو even امريكا وانت خونت حق منجسناتا قلتات الله
ስለዚ ሽግራት ኣለዎ ግን ሕገ መንግስቲ ድማ ቀስ እናበልካ ክትቀይሮ ስለዚ ናትና ሕገ መንግስቲ ብደገ ኮይንካ ሪአክት ክትገብረሉ ወይ እውን ክትነቕፎን ክትዛረቦን መኒኻ that's what they say so in general ኢትዮጵያዊ ብዛዕባ ሕገ መንግስቱ ክንደይ ግዜ ምፅልኩም ከብዚ ሕገ መንግስቲ ናቶም ፀገም ከም ዝኾነ ብስሙ The root of all evil is the Ethiopian constitution. A constitution which calls Ethiopia an ethnic federation. Ethnic federation. So, ምንጭ ኩሉ ፀገምና ወይ እውን መሰረት ናይቲ ኩሉ ፀገምና ኢትዮጵያ ሕገ መንግስትና ታዩ ይዝብል ዘሎ እዚ ኢትዮጵያዊ so እቲ ፀገም ርዱ እዩ ሕገ መንግስትና ኢትዮጵያ ብዙሓት ኢትዮጵያውያን ዝኣምንሉ እዩ the problem is ካልእ ሰብ ከም ክብሎም ኣይደልዩን እዮም and we understand that ልክዕ ከምዚ ኣብ ኤርትራ ዘሎ ፀገም ኢትዮጵያውያን ክብልዎ ከለዉ ዝሕመና ንዓና ንሳቶም ድማ እቲ ናቶም ካልእ ሰብ ክብሎ ከሎ ውልዕ ከም ዝብሉ እቲ ዘሕዝን ክፋሉ ኸ ፕሬዚደንት ኢሳያስ ከዳኸሞም ኢሉ ይኮነንኩም ኢሉ የኣይ ንሱ ነቲ ዘሎ ፀገም ንመፍትሒ ወይ እውን ንምርግጋእ ኢትዮጵያ ኣቢ ይኮነን ከም ዝገብራ ዘሎ መርሕነት ናይ ኣቢ ብልፅግና ይኮነን ከም ዝገብራ ዘሎ እንታይ ዳ ትመሰረት ኢኹም ክብል እዩ but they don't care that's why ኤርትራ ካብ ጉዳይ ናይ ኢትዮጵያ ጠቕላላ ኢዳ ከተልዕል ዘለዋ and this is what I say ኣብዚ ቻነል ናተይ መርገፂ ናተይ ከም እዩ ኤርትራ ኣብ ጉዳይ ናይ ኢትዮጵያ ኢዳ ክስሕብ ኣለዋ ጠቕላላ ብዛዕባ ኢትዮጵያ ክትሓስብ የብላን የስ ሰላም መርሓባ ጎረባብቲ ክህልወካ ክእል እዩ ግን ብጉዳይ ኢትዮጵያ ክትሓምም የብላን ዝሃገር እዚኣ ኢትዮጵያ ነፍሳ ዝኻለት ሃገር እያ ኢትዮጵያ ኣብ ነፍሲ ወከፍ ዕድል ተረኺባ ንኤርትራ ክትሕምሽሽ ትደሊ ሃገር እያ for some reason እቲ ታሪክ ናይ ኤርትራ ንኢትዮጵያ ብዙሕ ግዜ ኣብ ሽግራ ሰላም ዘውፃእ 91 ናፅነቶም ክረኽቡ ከሎ እንደርጊ ቃልዩ ነቲ ህወሓት ክሰቕሎ ከሎ መስዋዕት ናይ ኤርትራውያን እዩ ሓቲቱ ትማል ድማ ኣቢ ካብ ስልጣኑ ክድሕን ካብ ህወሓት ክድሕን ከሎ of course እጂ ናይ ትማል ናይ ኣቢ ንኣቢ ከትሕኑ ኢሎም ኣይኮኑ ምክንያቱ እቲ ዘትሕንዎ ዝነበረ ካብ መን እዮም ካብ ህወሓት ከዓ 10 ዓመት ናይ ኤርትራ ኮለል ዘበለ እዩ ስለዚ ንኣቢ ንፅድቂ ኢሎም ኣይኮኑ ገይሮሞ they had an interest ረብሓት ስለ ዝነበረ እዩ ንቐፅል ኣብታ ኣርሲ ንመለስ አሻሚ ጉዳዮችን መልክ ለማስያዝ የብሔራዊ ምክክር ኮሚሽን ጭምር አቋቁማ ስራ ላይ ትገኛለች። ፕሬዝዳንት ኢሳያስ በዚሁ ቃለ ምልልሳቸው ግን የህዳሴ ግድብን የቀጠናው ሰላምን ጨምሮ ሌሎች ጉዳዮች ላይ የሰጧቸው አስተያየቶች ለብዙዎች አስገራሚ ሆነዋል። ነጻነት ጸጋዬ በፕሬዝዳንት ኢሳያስ አፈወርቂ ቃለ ምልልስ ዙሪያ ያዘጋጀችውን አንዱ ዓለም ተስፋዬ እንዲያቀርበዋል። ላለፉት 30 ዓመታት በላይ ያለ ተቀናቃኝ ኤርትራን የገዙት ፕሬዝዳንት ኢሳያስ አፈወርቂ መንግስታቸው ህገ መንግስት፣ ምርጫ፣ ነጻና ገለልተኛ የዲሞክራሲ ተቋማት የሚባልን አያውቁም። ሐሳቡም ፍላጎቱም እንደሌላቸው ዛሬም አፋቸውን ሞልተው የሚናገሩት ጉዳይ ነው። ሰሞኑን እንደፈለጉ በሚዘውሩት ሚዲያቸው ቀርበው በቀጠናዊና በዓለም አቀፋዊ ጉዳዮች ላይ ያተኮረ ቃለ ምልልስ አድርገው ነበር። ለ2 ሰዓታት ያህል በነበራቸው የቴሌቪዥን ቃለ ምልልሳቸው አሜሪካን ከማጥላላት ጀምረዋል። ከ3 አስርት ዓመታት በላይ ምርጫም ሆነ ተቀናቃኝ እንዳይኖር አፍነው ያስተዳድሯት ስላለችው በኢኮኖሚያዊም ሆነ በፖለቲካ so ኣብዚ እንታይ ንርኢ ኣለና this is straight ሓደ dirty attack ወይ እውን ሓደ ንመንግስቲ ኤርትራ ከዳኸም ዝደሊ ነቲ ኤርትራ ከዳኸም ዝደሊ exactly ካርሞ ዝኽእል ዕላማታት እዮም ዝሃርሙ ዘለዉ ስለዚ ተራ ግብረ መልሲ ወይ እውን ተራ ገለ መለ ዘይኮነ እዚ ጉዳይ እዚ ኣብቲ dirty game ኣትዮም መጥቃዕቲ ክገብሩ ተበጊሶም ከም ዘለዉ እዩ ኤርትራ 30 ዓመት ብፕሬዝደንት ኢሳያስ ተመርሐት ዲሞክራሲ የብላ ሕጊ የብላ ገለ መለ ዘይብላ ኣብ ጉዳይ ናትና እንታይ እዩ እዚ this is a strategy እዚ ዝብልዎ ዘለዉ ንማንም ሰብ ሓድሽ ኣይኮነን በደፋቲ ፕሬዝደንት ኢሳያስ ዝነግሮ ዝነበረ ግን ዘይፈልጥዎ ሰባት ህልው ኮኑ ኢሉ እዩ ነግር ነይሩ ምክንያቱ ንሱ መለስን ውልቃዊ ዝገበረ ወይ ሬኮርድ ሂስትሪ ይኮነ እዚ ወይ እውን ተፃሒፉ ኣብ መፅሓፍቲ ወሪዱ ይኸውን ኣይደኖ ግን ናይ ክልቲኦም ፐርሰናል conversation is ዝነግር ነይሩ that's a very important thing no ንሱ እንተዘይነጊርዎ መለስ ከይነገሮ ኸይዱ ንሱ እንተዘይነጊርዎ እዚ ነገር እዚ ክጠፍእ ዝኽእል ማለት እዩ so እቲ ነገር ዝነግሮ ነበረ ኣይኮነን ኣይተገበረን ገለ መለ ክትብል ትኽእል ኢኻ ብሓፈሻ ሓደ ክፋል ናይ ታሪክ እዩ ነጊሩ ዘሎ ትፍተዎ ፅላዩ እቲ ሰዓቶም ዝገብርዎ ዘለዎ ግን ሕጂ እንታይ እዩ exactly እንታይ ስትራቴጂ እዮም ዝሕዙ ዘሎ እቲ ስትራቴጂ ድማ ከመይ ጌርካ ንመንሰይ ንህዝቢ ኤርትራ አንጻር ፕሬዝዳንት ኢሳያስ ትገብሮ እያ ta ስትራቴጂ ዝኻ ልክዕ እንታይ ጎዲልዎ ኣሎ ህዝቢ ወይ እንታይ ጎዲልዎ ኣሎ ኣብቲ ደንበ ተቃውሞ ብብዝሕ ዝዝረብ ዘረባታትን ቶኪንግ ፖይንትስ ኩላተን ፒክ ገይሮም ናታተን ኣብ ቦታን የትሕዝዎን ኣለዉ እዚ ከዓ እቲ ክቕፅል ዝኽእል ኣጀንዳ ወይ እውን እቲ ዝቕፅል ዝድለ ዘሎ ጉዳይ ናበይ ገፁ ክኸይድ ከም ዝኽእል ዝተንባሃልካ ኩነታት ኢና ንርኢ ዘለና እዚ ሕጂ እቲ ዝቐለለ እዩ ኮንቨርሴሽን ክትብሎ ትኽእል ኢኻ ናው
ኣብተን ነጥብታት ንሳቶም ክዛረቡለን ዝደልዩ ክዛረብ ከሎ ክንርኢና ካብ ዘረቡ እናወሰዱ እዮም ዝዛረቡ ኦኬ ጉዳዮች ላይ ያተኮረ ቃለ ምልልስ አድርገው ነበር። ለ2 ሰዓታት ያህል በነበራቸው የቴሌቪዥን ቃለ ምልልሳቸው አሜሪካን ከማጥላላት ስለተራራቀችው ኤርትራ እምብዛም መናገርን ግን ነውር አስመስለው ተስተውለዋል። ለቀጠናዊ ሰላምና ትብብር ጆሮ የማይሰጡት ኢሳያስ ባደረጉት ቃለ መጠይቅ በቀጠናዊ ሰላም መደፍረስ ጣታቸውን ኢትዮጵያ ላይ ቀስረዋል። ህገ መንግስታዊ አስተዳደር የሌላቸው ፕሬዝዳንቱ የኢትዮጵያን ህገ መንግስት ሲተቹም ተስተውለዋል። ሕጂ ክልተ ነገራት እዮም ኣብዚ ዝያዳ ታርጌት ክገብሩለን ደልዮም ዘለዉ ሓንቲ እቲ ሕገ መንግስቲ ዝብለኩም ዘለኹ እዚኣ ኸንታያ እቲ ሕገ መንግስቲ ዝበሃል ኣብዪ ኣሕመድ ዘቆመ ኣይኮነን ቅድሚኡ ዝቆመ ቅድሚኡ ዝፀንሖ እዩ ነቲ ሃገር ድማ ዘመሓደር ዘሎ ሕጊ እዩ ስለዚ እዚ ነዚ ናይ ወፃኢ ሓይሊ ነዚ ክሓርም ከሎ ወይ ብዛዕባ እዚ ኣሉታ ክዛረብ ከሎ ናይ ሃገር ፀላኢ ክብልዎ እዮም ናይ ሃገር ፀላኢ ስለ ዝኾነ ድማ ህዝቢ ኢትዮጵያ ኣብ ጎኑ ንምስላፍ ኣብዪ ብጣዕሚ ክሰርሓላ እዛ ጉዳይ እዚኣ ሓንቲ ሰ እዚኣ ከም ስትራቴጂ ኣቢ ነቲ ህዝቢ ኣብ ዙርዩ ራሊ ክገብሮ ወይ እውን ኣብ ድሕሪኡ ክኾንዎ ኤርትራ ሓንቲ ኣንፎርቹነት ለዚያ ኣብ ቅድሚት እውን ዛረባ ፀኒዐ ኢትዮጵያውያን ኣብ ነፍሲ ወከፍ ኣጋጣሚ ዕድል ተረኺቦም ንኤርትራ ግዳይ ገይሮም ረብሓ ናይቶም መራሕቲ ከሳልጡ ከም ዝደልዩ ንፈልጥ ኢና ሃይለ ስላሴ ዝገብሮ ዝነበረ ደርጊ ዝገበሮ መለስ ዝገበሮ ኣቢ እውን ሕጂ ኣብ ግድዩ ዝገብሮ ዘሎ እንተሎ ንኤርትራ ግዳይ ብምግባር ሓንሳብ ምስ ኤርትራ ብዕርቂ ኣጀንዳ ተሰርሕ ድሓር ድማ ምስ ኤርትራ ተባይስካ ኣጀንዳ ተሰርሕ ስለዚ ነቲ ውሽጣዊ ፀገም ናይ ኢትዮጵያ መፍትሒ ከም ንኤርትራ ግዳይ ምግባር ክጥቀሙ ምዃኖም እዚ ሕጂ እቲ ሕገ መንግስቲ ስለተፀረፈ ሓደ ዓብዪ ሓጢኣት ከም ተፈፀመ እዮም ተኻለይቲ ዝወስዋ ዘለዉ ነጥቢ ድማ ኣከውንን ብከምዚ ሶስት መልኩ ማስተዳደር አይቻልም። ከምዚ ጌርካ ሃገር ክትስርት ኣይትኽእልን ኢኻ አከውንን በምዚ 3 አስርተ ዓመታትን በሀገርነት የምትታወቀው ኤርትራ ህገ መንግስት ካጸደቀች ሩብ ክፍለ ዘመን ቢሞላትም አምባገነንነትን አጥብቀው የሚወዱት ኢሳያስ ግን ከመሳቢያቸው ስር ሸጉጠው ምርጫንም የህግ የበላይነትንም እምቢኝ እንዳሉ ወንበራቸው ላይ አርጅተዋል። እናም ተንታኞች እንደሚሉት የጎረቤታቸው ህገ መንግስት ላይ አስተያየት ለመስጠት መድፈራቸው በራሱ ስላቅ ይሆናል። የኢትዮጵያ ህገ መንግስት በሰብአዊና ዲሞክራሲያዊ የድንጋጌ አንቀጾቹ ወርቃማ መብትን ለዜጎች ያቀዳጀ መሆኑን ትሪዋላም እንጂ ኤርትራ ሕገ መንግስቲ የብላን እዚኣ ሕጂ እታ ርእሲ ዝብለዋ ዘለው ሓደ ነገር ንባዕልካ ዘይትገብሮ ኮይንካ ብዛዕባ ናይ ካልኦት ኮሜንት ክትገብር የብልካ this is as simple as it is ማለት ኤርትራ ፕሬዚደንት ኢሳያስ ኣብ ኤርትራ ሕገ መንግስቲ ነቲ ቅዋም ተዘያ ተግቢሩ ወሎ ብዛዕባ እቲ ኢትዮጵያ ጌራቶ ዘላ ሕገ መንግስቲ ዋላ እውን ምስቲ ኩሉ ፀገሙ ክሊርሊ ተፀገም ስለ ዝረአየ ዘሎ እሱ ሕጂ I'm very sure ንኢትዮጵያን ይጠቅሞም ኣለኹ ወይ እውን ኣገዳሲ ታሪክ ይነግሮም ኣለኹ ንኣቢ ድማ ብሌም ኣይትግበርዎ ንማለት እዩ ነርቲ ሓሳብ ከኒሲ ንኢትዮጵያ ኣዳኹምዋ ገለገለ ኢሉ ይኮን ዝዛረብ እቲ ኢንቴንሽን ስለ ኣለካ ንዓታቶም ግን ታ ዝበለፀት ኣጀንዳ እዚኣ and this is I think እቲ መርሕነት ኣብ ኤርትራ ዘሎ ናይ መወዳእታ ደረጃ ውሳነ ክውስነሉ ዝኽእል ኩነታት ክበፅሕ ክኽእል ኣለዎ ኢትዮጵያ ንኤርትራ ከተረብሕ ትኽእል ሃገር ኣይኮነትን እዚኣ ነገር እዚኣ ኣነፂሩ ክሳብ ዘይ ረገፀ ወይ እውን እትመንሰ ኤርትራ ምስ ኢትዮጵያ ባእስን ኩናትን ኣየድልየናን እዩ ምክንያቱ ሽግር ስለ ዝኾነ እሱ ባዕሎም ተመፂኦምካ ነብስኻ ትከላኸል ኣለካ ልዕሊ ኩሉ ግን ኤርትራ ዝኾነ ይኹን ናሽናል ኢንተረስት ናታ ኣብ ኢትዮጵያ ክምርከሱ የብሉ ነብሳ ክትክል ኣለዋ ብጉዳያታ ነብሳ ክትክል ኣለዋ እቲ መንግስቲ ኦልሬዲ ኣብኡ ይሰርሕ ኣሎ ነቲ ሃገር ካብ ኢትዮጵያ ተኣልዩ መንገዱ ክገብር ከም ዘሎ ግን እቲ ፖለቲካል ዲስኮርስ ወይ እውን ኣብ ፖለቲካ ክመፅእ ከሎ ግን ንኢትዮጵያ ወይ እውን ወላ ምስ ሱዳን እውን ኣነ ባይደ ወይ ኣብ ገለ መደምደም ተበፂሕ ኣለኹ ምስቶም ጎረባብቲ ፅቡቅ እንዲ ክትተሓበር ግን ዝጠቕማና ጎረባብቲ ግን ኣይኮናን ክርአን ከለኹ ክፀግባ ከለዋ ዝሸናድሑ ኦኬ ንሱዳን ለኪምካ ክትዛረብ ከቢድ እዩ መራሕቲ ናይ ሱዳን ከምኡ እዮም ልካ ከም ዝብሎም ዘለዉ ክፀግቡ ከለዉ ዝሸናድሑ ዝራግሑ ክሽግሮም ከሎ ግን ኤርትራ ክብሉ ዝኽእሉ እዮም ህዝቢ ግን ከምኡ ይኮነን ህዝቢ ሱዳን መስኪን ህዝቢ እዩ ብኡ ስለ ዝሓለፍና ህዝቢ ኢትዮጵያ እውን ጀነራል ኩሉ ክፉእ ክትብል ኣይትኽእልኒ ኢኻ ባት ኣብ ኢትዮጵያ ብተደጋጋሚ ዘጋጠመ ስለ ዝኾነ እቲ ግፍዒ ናይቲ ህዝቢ እውን ስለ ዝረኣናዮ ናይ ኢትዮጵያ እዩ ዝፈሾ እንታይ ማለት እየ ኣነ እቲ መንእሰይ ነዚ ፀናዓይ መራሕቲ ኤርትራ ይኮኑ ዝሰምዖ ናተይ ትሕዝቶ መንእሰያት ወይ ህዝቢ ዝሰምዖ ኣብ ኢትዮጵያ ዘለና መርገፂ ንፁር ክኸውን ክኽእል ኣለዎ ኢትዮጵያ ተፈጥራዊት ጎረቤትና እያ ጂስ ዊ ካኖት ቼንጅ እዞም ከይሮ ይንኽእል ኢና ናይ ኢትዮጵያ ኢንተረስትን ናትና ኢንተረስትን ግን ተገራጫዊ ብሓደ ክሰርሕ ዝኽእል ኣይኮነን ምክንያቱ ዝሓለፈ እቲ ናይ ቀደም ታሪክ ከዲፍካ ዝሓለፈ ካብ ካልኣይ ኩነት ዓለም ጀሚርካ ኩሉ ኩነታት ዝኩሉ ስቃይ ናይ ህዝቢ ኤርትራ ምንጭ ናቱ ሓደ እዩ ኢትዮጵያ እዩ ኣደኖ ብፌደሬሽን ኢሉ ምስ ጀመረ ንህዝቢ ኤርትራ ዘንብዕ ዘሎ ፀገም there's only one problem ካብ ኢትዮጵያ ይትመፅእ
ኣብዚያ ነገር እዚያስ ኩሉ ህዝቢ ኤርትራ ኣብ ሓደ ጠጠው ክብል ይግባእ ኢትዮጵያውያን ክሕግዙካ ትስዕር ዘለካ ተቃዋማይ ንዓኻ ኣጀንዳኦም ዝገበሩ ንዓኻ ኣብታ ጉድጓድ ቀድም ንዓኻ እዮም ክእትውካ በኣ ኣይኮነን ንስኻ በዓሎም ደፊኦም ኩርሲ ከደይቡካ ትፅበ ዘለካ ነቲ ዓለም ለኸ ዩኤን ዝሃበካ ፌደሬሽን እውን መንጢሎም ነቲ ሃገር ዝጠርነፈ ሃገር ኢኻ ትዛረብ ዘለካ ስለዚ ብኢትዮጵያ ተደጊፉ ብኣቢ ተደጊፉ ስርዓት ቀይሩ ኣብ ኤርትራ መንግስቲ ተኺሉ መሽዑ በቃ ድሓንቶ ብሎ ሃገርኩም ኣመሓድሩ ክብሎ ኢትዮጵያ ዝፅበ ዘሎ ሰብ ምናልባት እዚኣ ጥራይ ክቦ ዝኽእል ነፅነ ኢለ ሓንቲ ቪድዮ ክበየ ኢንተረስትናቶም ካለ ከም ዝኾነ የዘርፉ ምሁራን በተደጋጋሚ የሰጡት ምስክርነት ነው። በህገ መንግስቱ ላይ ዜጎች የሚያነሱትን ጥያቄም ቢሆን በራሱ በህገ መንግስቱ የማሻሻያ አንቀጾች ለማሻሻልም ዜጎችን የማወያየቱ ስራ በይፋ ተጀምሯል። ይህም በህግ መተዳደርን ለሚያውቅ አገር እንግዳ ነገር አይደለም። አምባገነኑ ኢሳያስ ግን ለዚህ ሁሉ ህጋዊ ጉዳዮች ባዕድ ቢሆኑ አይገርምም። የጎረቤቶቻቸው በህግ መመራት የራሳቸውን ድካም የሚያጋልጥባቸው የሚመስላቸው ሰው ፍትሐዊና ዲሞክራሲያዊ ምርጫን የሚያደርጉ የጎረቤት ሀገራትን አይወዱም። እናም በዲሞክራሲያዊ መንገድ የተመረጠን መንግስት ለማወቅ ከጀርባ ታጣቂ አሰልጥነው የሚልኩ መሆናቸው እዚያ ተኻሊት ናጥቢ ንኢትዮጵያ ሕገ መንግስታት ስለ ዘይፈቱ እቲ ዘሎ ፀገማትና ብኮታትና ስለ ዝፈልጥ ኣብ ውሽጥና ዘሎ ተቃዋምትን ሽግራትን ብምስልጣን ኢትዮጵያ ከፈራርስን ፀገም ክፈጥርን ዝደሊ መራሒ እዮም ክብሉ ኣብ ኢትዮጵያ እንታይ ፀገም ዘሎ ኢንተርናል ኮንፍሊክትስ ኣሎ ባእሲ እግርግር ኩናት ዝተፈላለዩ ኣለዎ ነዚ ኩነታት እዚ ድማ ኢትዮጵያ ጠጠው ከተብላ ይትኽእልኛ ኩሉ ግዜ ምስ ሓለወይ ኣብይ ኣሕመድ ኣብ ዝሓለፈ ዘረባናቱ ተዛሪቡ ወይ ኢትዮጵያ ኩሉ ግዜ ሽግር ምስ ሓለወያ ሓደ ከሎ ኣብ ኩሉ ፀገማት ዝሸነዲ ገለ ኩሉ ነይሩ እዩ እቲ መንግስቲ ስለዘይ ዝረብ ዝነበረ ሚድያ ስለዘይነበረ ጥራይ እምበር ኩሉ እዚ ፀገማት ነይሩ ኢሉ ስለዚ ኢትዮጵያ ኩሉ ግዜ እቲ ናይ ፀገም ናይ ውሽጣዊ ፀገም ኣለዋ እዩ እቲ ፀገም ሕጂ እንታይ ክብሎ እዮም ኩሉ እዚ ፀገም እዚ ኤርትራ እያ ትደፍኦ ደላ ግብፅላ ምስ ግብፂ ድማ ኤርትራ ተራኺባ ስለ ዘላ ተኻለይቲ ነጥብናተይ ሓንቲ እዚ ውሽጣዊ ፀገምናትና ውሽጣዊ ፀገም ኣብ ፀሊኦም ክቕይርዎ ዝደልዮም እቶም ኣብ ፋኖ ይኹን ካልኦት ንሱ ግን ካልኦት ብደገ ዝመፁ ፋንድ ገይሮም ዝሕግዝዎም ዘለዉ ሰባት እዮም ኣብ ድሕሪት እውን ከምኡ ክብል ስለዚ እዛ ጉዳይ እዚኣ ተሓሒዝኩም ረእይዋ ካልኦይቲ ነጥቢ ክንሰግር ኢና ኣብዚ ብዛዕባ እቲ ናይ ዲሞክራሲ ገለ ይዛረቡ there is one point ኣብዚ I think ኣበያ ደላታ ናይ ኦኬ ኣብዚ ኻረዩ ኣብዚ ስምዑ አስርተ ዓመታትን እንጠብቃለን ነው እያሉ ያሉት maybe more who knows ምናልባትም ከዛ በላይ ሊሆን ይችላል ማን ያውቃል ኤርትራን እንደ ሲንጋፖር አደርጋታለሁ የሚለውን ቅዠት ወደ ተግባር መለወጥ ሲያቀታቸውና የናቋት ጎረቤታቸው በየዓመቱ በአማካይ ከ8 በመቶ በላይ እድገት እያስመዘገበች በኢኮኖሚ እድገቷ እና ኤርትራ 3 እና 4 ማን ያውቃል ኤርትራቋት ጎረቤታቸው በየዓመቱ ባጠናው ቁንጮ መሆኗ ተራቀ ምስራቅ አፍሪካን በኃይል እያስተሳሰረች ኤርትራ እንደሚያመጣና ያለ ቅዠት ወደ ተግባር መለወጥ ስለዚህ ክሳዕ ክንደይ አግሊ ዝተሓተ ደረጃ ፕሮፓጋንዳ ክገብሩ ድልውነት ከም ዘለዎም ኢና ንርኢ ዘለና ኤርትራ እዚ ኣባፅዕ እንተኮይኑ ከምዚ ቦታ ኣለና እዩ but I am very confident ርግፀኛ 10 ዕፅፊ 20 ዕፅፊ 100 ዕፅፊ ናይዚ ኢትዮጵያ ከም ዘለዎ ካብዚ ዝኸፍእ ኣሎ ካብዚ ዝኸፍእ ኣብ ኣዲስ ኣበባ መሊኡ ኣለዎ መሊኡ ብቆርቆሮ ዝነብር ሰብ መሊኡ ኣለዎ ስለምንታይ ነዚ መሪፆሞ ክሳዕ ክንደይ ኣብ ዝተሓተ ደረጃ ፕሮፓጋንዳ አንጻር ኤርትራ ክሰርሑ ከም ዝደልዩ እዮም ዝነግሩና ዘሎ this is a very clear indication so cheap ዝኾነ ፕሮፓጋንዳ ናይ ባሕቂ ንኤርትራ ኣዳኺምካ ብዋጋ ናታ ፀብለልትነት ከተንፀባርቕ ትፍትነሉ ማለት እዩ ኦኬ this is also ተኻለይቲ ነዚያ ዝገብርዋ ዘሎ ድማ ኣብ ዝላታ ነዚ ጉዳይ ናይ ሚሌኒየም ዳም ክመጽ እዩ so let's go to that point and then ክንሰግራይና ሽዑ ሀገር እየተጣደፈች ያለችውን ጎረቤታቸውን ግን ለመተቸት አንደበታቸውን ሲያላቅቁ ምንም የመሸማቀቅ ስሜት አይስተዋልባቸውም። ሚሌኒየም ዳም 2011 ክጅምበር ክስራሕ ከሎ ናይ ኢትዮጵያ አጀንዳ አይኮነን ነይሩ። የህዳሴ ግድብ 2011 ላይ ግንባታው ሲጀመር የኢትዮጵያ አጀንዳ አልነበረም። የህዳሴ ግድብ ለምን መጣ? ማን ነው ሐሳቡን ያመጣው? በስተመጨረሻስ ዓላማው ምንድነው? ከዚህ ፕሮጀክት 5000 እና 6000 ሜጋዋት እናመነጫለን ነው ያሉት። 6000 ሜጋዋት ለኢትዮጵያ ምን ያደርግላታል? ምንም። ለምንድነው በዚህ ምክንያት ከሱዳንና ከግብጽ ጋር ወደ ጦርነት የምትገባው? ውሃ ታጥቶ ነው? ኤሌክትሪክ አስፈላጊ ሆኖ ነው? ለከሌ እንሸጣለን የሚሉት 6000 ሜጋዋት ማለት እኮ የኢትዮጵያን ሩብ የኤሌክትሪክ ፍላጎት አይሸፍንም። ኢትዮጵያ እንድትለማ ከ30 እና ከ40 ሺህ ሜጋዋት በላይ ነው የሚያስፈልጋት። ካብኡ ዓበይ ክልዋ ክላሎ ኢትዮጵያ ብምልታ ክትለምዕ ምንቲ
So this ሕጂ ሓንቲ ካብተን ቀዳመይቲ ነጥቢ ክጥቀሙላ ዝኽእሉ ኣጀንዳ እንተሎ እዚ ኣጀንዳ እዚኣ ምክንያቱ እዚ ኣባይ ግድብ ዝበሃል ከምዚ ናሽናል አይደንቲቲ ገይሮም እዮም ወሲዶሞ ዘለዉ ናይ ኢትዮጵያ ትዛዓበየ ፕሮጀክት ስለ ዝኾነ ትዛዓበየ ነገር ዛዕባ ኣባይ ኩሉ ኢትዮጵያዊ ተስፋ ዝገብረሉ ገለ እዩ ስለዚ ነዚ ምቁንፃብ ማለት ወይ ነዚ ምትንካፍ ማለት በኣታቶም ኣብ ከመይ ክሸጣ እዚኣ ጥልኣት ናይ ኢትዮጵያ ንኢትዮጵያ ከተወድቕ ምፍታን ንኢትዮጵያ ከተዳኽም ምፍታን ናይ ኢትዮጵያ ፅቡቕ ዘይትምነ ምዃንካ እዩ ከስምዕ ንሱ ዝብል ዘሎ እቲ ክስራሕ ከሎ እዚ ዲጋዚ ብካልእ መንገዲ ኣብ ካልእ ቦታ ክገብሮ ይኽእሉ ኣይክእሉን ኣይፈልጥን እያ ናይ ኢትዮጵያ ሓፈሻ ግን እዚ ጉዳይ እዚ ምስ ግብፅን ሱዳንን ዝፈጥረሎም ዘሎ ፀገምሲ ካልእ መተካእታ ኣይመሃለዎን ዶ ኣብ ኖርማል ግዜ ብከምኡ ተርጎምዎ ነይሮም ኣብዚ እዋን እዚ ግን ከምኡ ዝትርጉማ ሰብ የለን ሶ ኦልሬዲ እዚኣ እውን ካልአይቲ ስለዚ ሕገ መንግስቶምን እዛ ናይ ናይል ዳምን እዚ ናይ ገርድ ዳምን እዚ ዓብይ ፕሮፓጋንዳ ክሰርሕሉ ዝኽእሉ ምዃኑ ኣነ ግምት ገይረ ነይረ እዚ ሕጂ ዘሎ ምትፍናን ነዚ ተጠቂሞም ቤላ ገይሮም ንላዕሊ ከደይብዎ ከም ዝኽእሉ ነቲ ፕሮፓጋንዳ ኣብዚ እውን ኣቢ እናተዛረበ ምፅኦም ነይሮም ሓንቲ ነገር ኣላ ኣብዚ ስምዕዋ የተለያየ ግንባር በተለያየ አቅጣጫ ተይዛ ሳለች ፕላስ ኦር ማይነስ 15000 የሚጠጉ የተለያዩ ግሩፖች የውጭ ኃይሎች አሰልጥነው በህዳሴ ጉዳይ ብቻ አሰማርተውብናል። በህዳሴ ብቻ ሲሚንቶ ከማምረት አጓጉዞ እዚህ ቦታ እስካለው ስራ 15000 የሚጠጋ የተለያየ ስም ያላቸው ፕራይመሪ የኛ የሆኑ ግን የተገዙ የተሸጡ ሰዎች ይሄ ስራ አሁን ያለበት ደረጃ እንዳይደርስ እንዳይቋጭ ብዙ ጊዜና ገንዘብ ህይወት አጥፍተዋል። ሶ ዝያድ ዘብለኩም ዘሎ ኣቢ ኣብዚ ጉዳይ እዚ ከም ሓደ ዓቢ ኣጀንዳ ናቱ ገይሩ ስለ ዝርዮ እዚ ዲጋዚ ነዚ ጉዳይ እዚ ናይ ወፃኢ ሓይልታት ክሳብ 15000 ዝተፈላለዩ መንገዲ ንዓና ነዚ ዲጋዚ ንኸይንገብሮ ንክልክሉናን ንከኣሳስሩናን ንኸሸናኽሩናን ብዙሕ ፈተነታት ተገይሩና ንዑ ሰጊርና ኢና ንወፅእ ኣለና ስለዚ ናሽናል አይደንቲቲ ሙሱ ገይሩ ዝዓበየ ፕሮፓጋንዳ ናይ ኢትዮጵያ ዝገብርሉ ዲጋ ንዑ እንተቋናፂብካ ወይ እውን ንዑ ንሳቶም ዘይፈትዎ ዛንታት ተዛሪብካ ወላ እውን ሓቂ እንተኾነ it's going to be a big trouble at least ንዓታቶም ፕሮፓጋንዳ ንመስርዒ ፅቡቕ ዝኾነ ኣፍደገ ተኸፊትሎም ኣለዎ ስለዚ I think ብዛዕባ ኢትዮጵያ ምዝራብ ትርጉም ከም ዘይብሉ ፀገም ዝፈጥር ኣርእስቲ ጥራይ ምዃኑ ከምቲ ንሳቶም ዝፈልጥዎ ትክክለኛ ነቲ ሓቅናቶም ምዝራብ እዩ ንኢትዮጵያ ኣሻላሻል ምግባር ብዙሕ ትርጉም የብሉን ንኤርትራ ድማ ፋይዳ ኣምፂላ አይፈልጥን እዩ እዚህ አዲስ አበባ ያለውን የሻዕቢያ ተላላኪ አይደለም አስመራ ሄዶ ህግ ማስከበር የሚችል የኢትዮጵያ መከላከያ ሰራዊት አለ ደግሞዋለሁ የአዲስ አበባ አይደለም አስመራ ገብተን ህግ እናስከብራለን በስደት ብቻ ለሚመጡት ለሌላም ስራ ነው የሚመጡት ዝናብነት እጂ ህዝቢ ኤርትራ ዝሓሊ ነይሩ ምስ ህዝቢ ኤርትራ ዝደናገጽ ነይሩ ኣቢ ህዝቢ ኤርትራ ጭዋዩ ኣብ ልዕና የስቲና ሰራዊትና ትፈንዋ ይብል ነይሩ ኩላቶም every time ዕድል ክሳብ ዝረኽቡ እዮም ዝጅንጅኑኻ when the time comes ክትፅበት ራይ ኣለካ someday ሕቆኻ ክሃርሙኻ ከም ዝኽእሉ እዚ ከምኡ ኣቢ ከምኡ I'm going to give you another one አምባገነን ነው ስልጣን ላይ ከመጣ ስንት ዓመት ነው ያ 93 ነው 91 እሺ ኤርትራ መቼ ተገነጠለች 93 በፈረንጆቹ አቆጣጠር እሱ አላሰል 94 ነው የመጣው ዝም ብዬ ሳነጻጽረው ምንድነው ኢሳያስ አፈወርቂ የበሽር አልአሳድ ፎቶኮፒ ነው ብለህ መዝጋት ትችላለህ በባህሪ አምባገነንነት ጨቋኝነት ገዝጋጅነት ተለውጦ አቅም ቆሞ ቀር ነው ግትር ነው ድርድር አቅም መሻሻል አቅም ለውጥና መሻሻል አይቀበልም ሌላ ልጨምርልሽ ኩለን ዘን ኢልወን ዘሎ ብዛዕባ በሽር አልአሳድን ፕሬዚደንት ኢሳያስን ሓደ ዓይነት ምዃኖም ዘይሰማምዑ ዘይረዳዱ ደረቓት ምዃኖም ገለገለ ይዛረብ እዚ ሰብ እዚ ብዛዕባ ፕሬዚደንት ኢሳያስ ክሳዕ ክንደይ በልሕ መራሒ ምዃኑ ክሳዕ ክንደይ ኢሳያስ ሽዑ ዝተቀየረ ካብ ሽዑ ክሳብ ሕጂ ዝቀየረ ነገር የብሉ ኣብቲ ግዜ ዝጠቅሞም ዝነበረ ክሳዕ ክንደይ ይጅንጅኑ ነይሮም ሎማ ከ እንታይ ይብሉ ኣለዉ this is a trend is it ባህሪ እዩ that's why ምስ ኢትዮጵያውያን ዲል ክገብር ከሎ እቲ ህዝቢ ኤርትራ ክመሃር ዘለዎ ክነቅዕ ዘለዎ ክሳብ ዝደልዮም ቤላ ገይሮም ክጀናጅኑካ ይኽእሉ እዮም ኡፍ ክብሉካ ይኽእሉ እዮም ግን ኣብታ ትደልዎም ግዜ እንታይ ከም ዝገብሩ ከፍለጥ ሕጂ ዛረባ ግን ተቐንዲ ዘምፀኽዋ እዛ ሕጂ ትዛረባ ነጥብያ
خالد صرفي ابسم عيتاجته تكيت نورمال تاقن دارس ابزي اسمع بشر الاسد ለውርቀት የዳረገው ምንድነው ታውቃለህ? በሽር አልአሳድ ለውርቀት የዳረገው ግትርነቱ ገገማነቱ ብቻ ምን አለው? ከቱርክ ጋር የገባበት እሰጥ አገባ ነው። ቱርክ የኦቶማን ኢምፓየርን መልሳ እየዘረጋች ነው። ልክ እንደ አብይ አህመድ የኢትዮጵያን ኢምፓየር መልሶ እየዘረጋ ነው ያለው። ኢምፓየር ሽሉ የቆየ ያረጃ አሳሰብ የሚመስል በወያኔ የአሳሰብ ባርነት ዱቅ ብለህ ስለምታየው እንታይ ብላለሁ እዚያ ተቀንዳ ገዳሲ ዘረባ and this is also this is ሰኽራም ጫታም ብላ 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 እና በለሰብ አብዚ ቆናጽባይ but he has a very good input ጽቡቅ ገር ካንተ ሰሜካዮ እቲ ጸርፍናቱ አነ አይግድሰነኒ ጸርፍናታዊ doesn't touch me I think ፈነኒ እቲ መልእክትናቱ ግን አገዳስነት አለው نعنا كود سنة خلو I don't care نعنا تصرف كله زت كمل زرباق تتنقو أبزي حاجة انتاي تتقملو انتاي بلالو بشار الله ساز ودقة أردوان ناي تركي نتداي أوتومان إمباير ناي كلام نفسنا ناي تركي نكسفافة سلز دلي نو من قد سلز خل كل زنبرة إيو وديو إحنا دما إثيوبيان إمباير ناتنا أبي أحمد نعو كسفافة سلز دلي حلمنا تسلز غني ناتنا إمباير دما ناي إثيوبيان إمباير كاب أباي كسب كأي بحر سلز غني كأي بحر دما بخاله يكون بيرترا يمزح حسب وصف سلزي كل نجار تقولي نزل جيجا يزبل كادما نهي واحد حيلي أبحنقول كبروباغندا سلز جبر الكاي كل زي you need to تزبي كاستوعب لك خلاله وتعرفون قال ملا شلل بلو تعرفونا عند الدخمنا قال الساي قد عمل كتنا عندنا شلل بلو أتدليتاتهم كقلت لك خلوا بفلا حريقهم كلو دليتاتهم قلت لك عند سبق يركض استوعب لك مودا أنتاي كم زدليسو تبير تراني تبيع كيدو كورري وي مريت دليا وي قال زبل سبيا عمين أنا قوم زبل سمي فلتني ساتهم قال every time زاربو زربا نيرترا كتقولوا لي سلازي أزيد ما تكون تعرف نصر كونزلو إيرترا زلا ساتهم سلز دنقص ولا يكون أبي أبسل تنزلو شعبيا سلز حق زوي إيرترا زلا قن إثيوبيا سلز حق زوي يكون إيرترا زلا تم مدرخ بسنك ساتهم زجبرو تسعنو يتو قداي إيرترا ويناتو زلا زي نزي كنا تعرف يمتي لهم يوم شتو الكازلو حجة تكالة تاكتيك ناتهم قن أبزل لكم تكالة تاكتيك بزيهم كما تحج ሚዲያዎችን ስመለከት አሰብን ይዛለን እያሉ ሲፎክሩ አዩዋቸው። የብልጽግና ደጋፊዎች ናቸው ሚዲያዎቹ። እኔ እስከማውቀው ድረስ የብልጽግና የውጭ ጉዳይ ዶክመንትን አንብቤ ያለው በኃይል ሄደን አስመራን እንያዝ አሰብን እንያዝ የሚል የለውም። ሰጥቶ መቀበል ውስጥ እንግባ ኖት ኦንሊ አሰብ ሞቃዲሾም ኬንያም ምናምን ነው የሚለው ፖሊሲ ያነበብኩት ፖሊሲ አንብቤዋለሁ። በዚህ አጋጣሚ የብልጽግና ውጭ ጉዳይ ፖሊሲው ስለዚህ በሰጥቶ መቀበል سنتايم كقبرز بتنزلوا ديام كعجي مستم تقامتي بمقرر أمتاي كقبر كفتنيام تاكتيك انتاي كون حجي وسيدهم إثيوبيا كو ني إيرترا كم حجر نقبلاينا بتسرعة أوزلوا تراينا خنا على زلنا تمنجس أوزلنا تراينا خنا على زلنا حجي نايبل تجنا غوست بروباغندا زقبر ميديا تاسي عصب كن وسيدنا قال خلوا أنا يحرقه ምክንያቱ እቲ ናይ ብልጽግና ፎሬን ፖሊሲ ናይ ወፃኢ ፖሊሲ ናቶም ኣብተገ ባሕሪ ብእንካን ሓባን እምበር ክንወርር ኢና ዝብል ፖሊሲ ናቶም እንታይ ክንወርር ኢሎም ድዮም ክፅሕፍዎ እቶም ፕሮፓጋንዳ ዝገብሩ ናይ መንግስቲ ድማ መንግስቲ ዘይደልዮ እንተዝኾን ቀደም መቐፅዖም ነይሩ ኣንጻር መንግስቲ ንዛረቡ እኮ ይኣስሮም ኣሎ መዓት ሰብ እኮ ይደኣስር ዘሎ ኣቢ መዓት ሰብ እኮ ይደኣስር ግን እቲ ንዕዑ ዝምልከት ንዑ ደስ ዝብሎ ክብሎ ዘሰክፎ ንሳቶም ይብልሉ ስለ ዘለዉ እዩ زلعلو كل دماء نتهزبي هنتو ينت ناي بحري ناي عصب نخص معه بلوم ترايز بلوم زلو مدالاتات يدش اللوم زلو مزغان تايو نتمنى سي بريم وش قد سأل انت نجير كايو حسبنات كايو حسب توسيت كاو طباناتنا عسرت عزفك خيد خليو من نابرك حسريو ندادوكو قدليو ابو ندادك نركب نخلينا قلب لك من نابل كان يحسوت حلمتات شيطلو دان وقت حدا معلتي قم فيلي ما تسكا مالتي سلازي نساتهم بعلامه يمز قبروا وزلو تسغدوا وزلو تحطو نحنا خ بعلامه انتهينا نمنسينا خنمرو زلنا انت عينت حدقة كابت قربيتكم وصو خمسة نزي خاطر مروز لك دوتيوم بقالي أمونغو مونغو زلهم تي لوتي بزخاني يقول من قديم سأنا تولد ما أبقى ميت ناي سوريا ريكم سنيه نغد ميت عرت ميت كادما إثيوبيا نيرترا وحيتهم من البعض أنا مثلا ندما
ኢትዮጵያ ብገለ ዕድል ረኺቦም ንኤርትራ እንተውሒጦማ ጠርኒፎማ ህዝቢ ኤርትራ ከም ገለ ኢሉ ተንስኡ ኣገይ ነታ ኤርትራ ናፅነታ ከምፃላ ከም ዝኽእል ግምት ስለ ዘለዎም ንህዝቢ ኤርትራ ከፅንትዎ ምዃኖም ጥራይ ግምጋም ዘለኒ ምናልባት ካብ ናተይ ዝፍለ ሓሳብ ተለኩም ፀሓፍለይ ኣነ ግን ብገለ ክኸውን ኢለ ኣምነ ምክንያቱ ኣይ ቀደም ከማ ናይ ሰለጠን ግደፍሎሚ ግን ከም ገለ ቻንስ ተረኺቦም እቲ ክገብርዎ ዝኽእሉ ዕንወት ኣብ ልዕሊ ህዝቢ ኤርትራ ክገልፁ ኣይከልን እዮም ቢካዝ ስምብራ ስለ ዘለዎም ሳቶም እውን እቲ ኣብቲ ገባሕሪ ብጣዕሚ ዝብህግዎ ስለዚ ንዑ እንተረኺቦም ህዝቢ ኤርትራ 6 ሚልዮን እንተኮይኑ 6 ሚልዮን ቀቲሎም ክነብሩ ፀገም የብሎም ምክንያቱ ውሕዳት ተተሪፎም ተንስዮም ከም ብሓድሽ ችግር ክፈጥሩሎም ከም ዝኽእሉ ስለ ዝሓስቡ ስለዚ always remember this بخمس ملكع دما كنا حسبهم زلنا باستفل عليه من قدي نتحدث نيتزبي كفرارسو كودقو بكل من قدك كموسك في التنيم قال يوم حالتنا يزبي إيرترا أنا مسؤول قال يوم قال خمس قبرو لكن كاب إثيوبيا يعني إيرترا حاليا لازم سبيل نتحجر إيرترا إثيوبياوي حاليو نكا حجر كاكبلا كازغل الله يزبلا كإيرترا وانتلو وي دون قرايو ولا حنت زي ردويو وي دما أجندة زلوي أمانغو كتري تخلنيها مس إثيوبيا مس أبي تشراريخه أفضل جبحة مس أبي تشراريخه أبي إيرترا زلوا منجست غيره إيرترا حرقة زبلاكا دون قرها ما كتبوا لي تخلني أبزوها نزي إيرترا وزارب تقول الناس قد يذكر دو يقول أجندة زلوا ترى يخلوا زغلانة معناته أبي كليرلي انتهي بحقناته بحبه ده يكون بتدقق عميز قال لسه أفتك بحري بكل واقع بحيلون انتو خنا أفتك بحري ده اللي خلال سلازم مستقال إسكا إيرترا أفتك بحر كهوبا إلى تمنجسا عليه شعور نسوا أفتك بحر وسيدو كملاسي زبلا كان طلو بهم ترى يخاطب لا تخل أوكي حنت كفال تاريخ كبكم داريو كاليت فيديو جرنا هودينا دايدوب إيرتران إثيوبيا مزملكات كمبولتن أبتا surrender is not an option زي استمسحفو نقول دايدوب إيرتران إثيوبيا مزملكات كم الصعب صحفوا اللوم It undercut the argument why we were in the Security Council in the first place. And درجز أنا سأقعي بالليل إيرتران بدن حق نزل له خير يسمعني إثيوبيا أكل تشح نتي دبوي مسحاب نمفتاح زغربة ميكانيزم تسمى عتلو كتبك زعت وتومت ساعات اللي معام أنا نتسقم كنفتحوا لنا النار خسك خير صيرنا كنرئيه بالناني بالنيرة فرنسا جابان كالوت أبالت بايتو تسطنون مصر إتو يسمى معنيرهم نعي فتيمو كرد أني بزيك على مخنيات قل so when Assistant Secretary Fraser shifted her position, which it was within her responsibility as Assistant Secretary for Africa, it قبل كاتيت كل تشحن كلتن جان داي فريزر أنفتا بمزار اتي جيجا إنيريلا زدن دم توسانة كوميشن دوب إيرتران إثيوبيا داقم تلعيلو عبا خفار كابتيزا صحيحب جزءاتات إثيوبيا زوها بلوكونات كفتر حط قريبات الليل بوغاني نزح توزي كما يجينا بايتو تساتا كم زغربو حربيتو نيرو عطا مساسال قداي بجزيونات فولي وكيل بايتو تساتا عب إيرتران إثيوبيان زنبرا مستر أزوز إنيفار كم زسعب صاب صحيفهم بعشرين 4 سنة كلتشحن شدشن مستحقا غازيت قديات وطا أمريكا أب قديات أفريكا جان داي فريزر أب أديس أبابا ترخيبا نيره كومشن دوب إيرتران إثيوبيان تعز أطرافي كونن زبلنا يتعسى مقلت نيروه نتسقم المفتاح كما عداو مسمر فتيرة 5 لارما قلي تحت اللي بريئتو مملكات دوب باتي إيرترا تريلي زلا ملكا انتو خوينو قبرا والنزيب الليو بتوسخي اتفتحني إثيوبيا والنزار بحمن تقاون مملكات دوب بزيزة تخفت صم يبلون بحاليكا ويوم حنقا سرعة ويانان مملكات دوبسي بناتهم رئسي زنقال زي مخانو يبرح الكام هدف البوليسي يغير وهدف كبير كفل الوهم ناسنا عاوم بدرس نسخنا عاوم زلوهم هاجرات حقزنا بزحت انقصاصنا هنا صارينا قطعم كنا أمريكا توصل حقزونا نتكلت يوم منقستات بمنقدي مرحتهم نيمود أتانك أيارن بيين تباهيلو كتام استنبرلو ناي سلام سممع عندنا حريت مملاس نمنتاي تداليوم كم تيتو نايكلت عقود أي سلام أي كوينات هواهو وي كوينات بغال ملاي كم سفنن إيرترا بخول ملاي نخطر مسن تساريحو سلام انتاي أزو خلو الشفات أدليوم ني إيرترا ونتن ممهمان انتاي كيروب زي تاريخيو مايكل بولتن زبال ناي ناشنال سيكوريتي ادفايزر ناي دونالد ترامب زنبري بزعبا
ጉዳይ ዶብና ኤርትራን ኢትዮጵያን ኣብቲ ናይ ዩኤን ሓላፊ ኣብ ዝነበረሉ ዘጋጠመ ኩነታት እዩ ስለዚ ታሪክ ካብ ምፍላጥ ልዑል ኣገዳስነት እዩ ዝሃገር እዚኣ ዘይተሸንከረላ ኩነታት የለን በተን ዓበይቲ ሃገራት ናይ መወዳእታ ቪድዮናተይ መንበረ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ከገልግሉ ዝጸንሑ ሊቀ ጳጳስ ብፁዕ ኣቡነ ባስልዮስ ሎሚ 9 ታሕሳስ ኣብ ኣዳራሽ መንበረ ፓትርያርክ ኣብ ዝተኻየደ ጉባኤ ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ኮይኖም ተመሪጾም እቲ ኣባላት ቅዱስ ሲኖዶስ ወከልቲ ገዳማት ኤርትራ ጉባኤ ልቃውንቲ ሃገረ ስብከታት ውሽጢ ሃገርን ወፃእን ከምኡውን ወከልቲ መንፈሳዊ ኮሌጅ ዝተሳተፍዎ ምርጫ ብመሰረት ውሳነ ቅዱስ ሲኖዶስን ወግዓዊ ሕገ ምርጫ ቅዱስ ቤተ ክርስቲያንን የተካሄዱ ኣብ ሰዓበ ስነ ስርዓት ወኪል ቅዱስ ሲኖዶስ ሊቀ ጳጳስ ኣቡነ ዮሐንስ ድሕሪ ዘስምዕዎ ወግዓዊ መኽፈቲ ቃል ብመሰረት ኣብ መንጎ ኣሓት ኣብያተ ክርስቲያን ኦርቶዶክስ ተዋህዶ ኤርትራን ግብፅን ብዘሎ ፕሮቶኮላዊ ስምምዕ ከም ተዓዛቢ ንዝተሳተፈ ልኡኽ ቅዱስ ሲኖዶስ ግብፂ ዝመርሐ ሊቀ ጳጳስ ዳንኤል ከምኡውን ወኪል ቤት ጽሕፈት ሃይማኖታዊ ጉዳያት ኣቶ ኣማኑኤል ተስፋሁነይ መደረ ስሚዖም ቅዱስ ሲኖዶስ ነቲ ውፅኢት ምርጫ ድሕሪ ምጽዳቕ ብፁዕ ሊቀ ጳጳስ ኣቡነ ሳዊሮስ ኣብ ዝሃብዎ መዛዘሚ ቃል መስርሕ ምርጫ ብጽፉፍ ከም ዝተሳለጠ ብምሕባር ንሻድሻይ ፓትርያርክ ሊቀ ጳጳስ ብፁዕ ኣቡነ ባስልዮስ ሰናይ ምንየቶም ገሊፆም በዓል ሲመትን ስርዓተ ተቀብኦን ሻድሻይ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ሊቀ ጳጳስ ኣቡነ ባስልዮስ 26 ጥሪ 2025 ክካየድ መደብ ተታሒዙሎም ብፁዕ ወቅዱስ ኣቡነ ቄርሎስ ቀዳማዊ ሓሙሻይ ፓትርያርክ ወርእሰ ሊቃነ ጳጳሳት ኦርቶዶክስ ተዋህዶ ቤተ ክርስቲያን ኤርትራ ብ2 ታሕሳስ 2022 ኣብ መበል 96 ዓመት ዕድሚኦም ብሕማም ከም ዝዓረፉ ዝከር እዩ ከምኡውን ወከልቲ ከምዚኣ ንሪኦም ዘለና ሻድሻይ ፓትርያርክ ሃገር ኤርትራ ኦርቶዶክሳዊት ቤተ ክርስቲያን ተመሪፆም ኣለው ኣብ ሂወቶም ምሉእ ጥዕና ኣብ ስርሖም ድማ ዓብዪ ኣሳልጦ ንምነ እንቋ ሓጎሰኩም ኣመንቲ ኦርቶዶክሳዊት ቤተክርስቲያን ኤርትራውያን እንኳ ኣብ ዝብቃዓኩም ኣይሆፕ ትክክለኛ መንፈሳዊ መርሕነት ረኺባታ ቤተክርስቲያን ሓድነታ ኣደሊላ ንህዝቢ ኤርትራ ጽላል ኮይና መንፈሳዊ መርሕነታ ሓይላ ንቕድሚት ክትግስግስ ትምኒትና እዩ ትምኒት እዩ ኣነ ድማ ምክንያቱ ዘለናዮ መድረኽ ብዙሕ ብድሆታት ዘለዎ እዩ ንኣምላኽ ዝሓዘን ቤት ኣምላኽ ዘጽንዐን እዩ ጽቡቕ ዝኸይድ ኣብ ምዕራባዊ ዓለም ስለንነብር ዘለና ካብ ኣምላኽ ምርሓቕ ንኣምላኽ መቆነጻብ ንኣምላኽ ዝገደፉ ሰባት ኣብ ኣምላኽ ኣያምን እየ ዝብለካ ሰብ እንታይ ይገብር እስከ መጀመርያ ትፈልጡ ዶ ኣብ ኣምላኽ ከምዘየለክ እምነካ ይዝስዕር ኣብ ኣምላኽ ኣያምን እየ ዝብለካ ሰብ ይኣምን እዩ ኣምላኽ የለን ኣብ ዝብል እዩ ዝኣምን እምነት ኣለዎ እዩ እዚኣ ከየዘንግዖም ተጠንቅቑ ስለምንታይ ድሕሪ ሓይድካዮም ኣምላኽ የለን ኢሉ ከእምነካ መዓጨብጥታት እዩ ዘምፃልካ so he already believes in something ኣምላኽ ከምዘየለ ኣብ ዝብል እምነት ኣለዎ ማለት እዩ እታ ልብናሲ ኣብ ገለ ሰማዕ እኳ ኣምላኽ ኣብ ልብናስ ንክንኣምን ገለ ከምዚ ኣብቲ መንፈስናስ ገለ ቦታ ከፊትና ኣሎ እታ ቦታ እትያ ድማ ኣብ ገለ እንተዘይኣሚና ዕረፍቲ ትረክብን እያ that's why ወይ ናብ ኣምላኽ ገዲፎም እንታይ ገብሩ ናብ ሰይጣን ይኣምኑ ተረዲኹም ኣለኹም ወይ እውን ንመስቀል ታሕቲ ይግምጥልዎ ገለ ነገር ክገብሩሎም so there is always an intention inside ኣብ ውሽጢ ኣብ ገለ ንክትኣምን ኣብ ኣምላኽ ዝኣምኑ ድማ እቲ ዝበለፀ ኮይኑ ዝረኸብና የሱ እዩ by the way ኣምላኽ የለን ኢሉ ክእምነካ ዝፍትን ዓለም ካብ ዜሮ ተበጊሳ ወይ ከምዚ ካብ ዝብለካ ኣምላኽ ኣሎ ዝብለካ ዝቐለለ መንገዲ ዝጠዓመ መንገዲ ንሱ እዩ ስለዚ ናብ ኣምላኽ ምእማን ምዕራባውያን ፈቲኖ እሞ ንኣምላኽ ገዲፍካ ሸንኮለል ምባል ከፅንቶም ደልይሎ ውላድን መፍረ ናይቲ ሕብረተሰብና ጎደለ ይኸይድ ኣሎ ስለዚ ኣብ ኣምላኽ ምእማን ዝመስልዎ የለን ሃይማኖትካን ክብርኻን ኣደሊልካ መሓዝ ድማ ብጣዕሚ ፅቡቅ እዩ ልዕሊ ኩሉ ድማ እቲ ሃይማኖታት ተኸባቢሩ ንክኸይድ ድማ ክስራሓሉ ክኽእል ኣለዎ ናተይ ሃይማኖት ካብ ናትካ ይበልፅ ናተይ ኣምላኽ ካብ ናትካ ይበልፅ ዝብል ዘረባ ገዲፍካ ነናትካ ሃይማኖት ወሲድካ ኣኽቢርካ ንዑ ፅቡቅ ትኽተሎ እቲ ሃይማኖትካ ድማ ንካልኦት በድል ኣይብለካን እዩ ስለዚ እዚኣ ዝለዓለ ሓድነት ናይቲ ህዝቢ ክስራሓሉ ዘሎ መራሕቲ ሃይማኖት ድማ ዓብይ መንፈሳዊ ሓላፍነት ዘለዎም እዮም እዚ ኦርቶዶክስ ኣይሆፕ ሓድነት ናይ ቤተክርስትያን ሓይሉ ናብ ፅቡቅ መድረክ ከምፃና እዞም መራሕቲ ሃይማኖት ድማ ብዙሕ ስራሕ ይፅበዮም ኣሎ ነቲ ህዝቢ ኣብ ምንቃሕን ተኸባቢርካ ኣብ ምንባርን ድሮ ኣብ ኤርትራ እኳ እቲ ዝቐለለ ስራሕ ተበፂሑ ዘሎ እንዲሁ ግን ንዑ ካብ ወለዶ ናብ ወለዶ ንምስግጋር ዓብ ስራሕ ክፅበዮም ምዃኑ እናተማሕፀንኩ ናይ ሎም ኣርእስቲ ኣብ ዝኽውዲ ኣብ ካልእ ኣርእስቲ ክሳብ ንራኸብ ድሓንኩ ንብለኩም ላይክ ግበሩ ሰፖርት ግበሩ ናትኩም ርእቶ
ኣብ ታሕቲ ግደፍ እናበልኩ ምዝያ ደርፊ ክገጥፈኩም أنا تلك أيقونن تعلان زنق فتحي زغلعك خمغنا أنا يبا أنت أنا خصصنا أنت إريتراوي سببا مرهاوي يبلون أبس قوازن كمان بس أنا تلك لومي مع سكوين وصار تفالين كان بخاب برد مفرازة سعر كايرم بخاب وشتغن بدك حقنات كعبي أنا بنت حقا أنت حد لبي كلونات كعبي أنا تلك يقولون أبسة قوازن كمان بس أنت إريتراوي سببا مرحاوي يقولون أبسة قوازن كمان بس قويتا قدي أنت قويتا فنان أنا تلك سيكونن متعنان زنق فتحي زغنعك خمغنا أنا يبل أنت نغخصصنا قويتا قدي أنت قويتا فنان أنا تلك سيكونن متعنان زنق فتحي زغنعك خمغنا أنا يبل أنت نغخصصنا أنت إريتراوي سببا مرهاوي يبلون أبسا قوازن كمان بسا أنا تلك لومي مع سخوين وصار تفالين كان بخاب برد مفرازة سعر كايرم بخاب وشتغن بدك حقنات كعبي أنا بنت حقا أنت حد لبي كلونات كعبي يقولون أبسة قوازن كمان بس أنت إريتراوي سببا مرحاوي يقولون أبسة قوازن كمان بس